رخبك زي كل እግዚአብሔር محرته زبزحلنا حزبينا ጸጉ ዝራአና ደገፉ ዝራአና حزبينا አምላክ መስከን ናብ ትምርትና ክንቀጽሊና በጸሎት ስለጀመርናዮ ዝሐለፈ ሰሙን ኣብ ሞንጎ ራእይን ብሉይ ኪዳን ዘሎ ምትእሳር ኣው ይናጠጦ ኣቢልናዮ ዮሐንስ እንታይልና ነርና ክንጅምር ኮለና ኣብቲ መእተዊ ዮሐንስ ማለት ብሉይ ኪዳን ጽቡቅ ገይሩ ዝፈልጥ ሰብ ከም ዝነበረ ሪኢና ነርና ካብ ብሉይ ኪዳን ብዙሕ መጽሓፍቲ ብዙሕ ጥቅስ እንዳጠቀሰ ንራእይ ዮሐንስ ታይ ከም ዝገበሮ ከም ጸሓፎ ኦሙን ሐዋርያ ከም ዝነበረ ናምላኽ ኣዝዩ ዝፈርህ ከም ዝነበረ ሪኢና እንታይ ዓይነት ሪፈረንስ ተጠቂሙ ካብ ብሉይ ኪዳን ካብ ምንታይ መጽሓፍቲዩ ተጠቂሙ ወይውን ኮት ገይሩ ክንሪኦ ኢና ኣሞንጎ ራእይ ዮሐንስን ብሉይ ኪዳን ዘሎ ምትእሳር ካብ ብሉይ ኪዳን ከባቢ ሸውዓተ ሸሞንተ ቻዓተ ዝኾኑ መጽሓፍቲ እንታይ ከም ዝገበረ ካብኡ ኮት ከም ዝገበረ እዩ ምስ ዮሐንስ ክንሪኦ ኮለና ክነጽንዖ ኮለና ንርኢ ካብ ዘፍጥረት ከባቢ 13 ዝኾኑ ሪፈረንስ ወሲዱ ካብኡ እንታይ እንዳገበረ ከምቲ ዝበልኩም ዮሐንስ ንብሉይ ኪዳን ጽቡቅ ገይሩ ዝፈልጦ ሰብ ከም ዝነበረ ኣብቲ መእተዊ ሪኢና ነርና ስለዚ ካብ ዘፍጥረት ከባቢ 13 ዝኾኑ ነጥብታት ኮት ከም ዝገበረ ከም ዝጠቀሰ መወከሲታት ከም ዝወሰደ ኣብቲ መጽሓፍ ራእይ ዮሐንስ የርኤና ካብ ዘጻአት ከባቢ 27 ኣብ ዘጻአት ተሪኢናዮ እግዚአብሔር አምላክ ንእስራኤላውያን ካብ ግብጽ ከውጾን ከሎ ክንደይ ትእምርትን ተኣምራትን ገይሩ 10 ዓበይቲ ትእምርትን ተኣምራትን ገይሩ ሰማይ ካብ ሰማይ ሓዊ ውሪዱ በረድ አንበጣ ጻጸ ጸልማት ዝርምሰስ ጸልማት እንዳበለ ኣው ትእምርትን ተኣምራትን ገብር ከሎ ኣብ ራእይ ዮሐንስ ከይና ክንሪኦ ኮለና እቲ ጸረ ክርስቶስ ኣብቲ ናይ 7 ዓመት ዝኸውን መከራ ዝወርድ ኣው ከም ዝተገለጸ ተመከራው ከም ዝኸውን እንደገና ብ15 16 ከዓ ማዓት ዝሓዙ መላእክትና ምድር እንታይ ከም ዝገብሩ ማዓት ከም ዘፍስሱ ይነግረና ስለዚ ካብ ዘጻአት ብዙሕ እግዚአብሔር አምላክ ንግብጻውያን ቆጥዖን ከሎ ብዙሕ ዓይነት ነገራት ከም ዝገበረ ካብኡ ከም ዝወሰደ የርኤና ካብ ዘዳግሙን ከባቢ 10 ዝኾን መወከሲታት ወሲዱ መዝሙር ዳዊት ከባቢ 43 ካብ ኢሳያስ ዝበዝሐ ሪፈረንስ ድወሰዶ ካብ ምንታይ ካብ ኢሳያስ እዩ ሓዲስ ሰማይ ሓድሽ ምድሪ ከም ዝኾነ ኣብ ኢሳያስ ጽቡቅ ገይሩ ነጊርና ኣሎ ናብቲ ኣዳምን ሔዋንን ዝነበርዎ ናኡ ጎይታ ኢየሱስ ክርስቶስ ከም ዝመለሰና ኣብቲ ናይ 1000 ዓመት ኣው ምስ ጎይታ እንታይ ከም ንገብር ከም ንገዝእ ይነግረና ስለዚ ከባቢ 79 ዝኾን መወከሲታት ወሲዱ ካብ ኤርምያስ 22 ካብ ሕዝቅኤል 43 ኣብቲ ዘፍጥረት ኣብቲ ራእይ ዮሐንስ ምዕራፍ 1 ሕዝቅኤል ምዕራፍ 1 ከይና ክንሪኦም ኮለና እንስሳ ሪኦም ክልቲኦም ብፍላይ ሕዝቅኤል ክሪኦ ኮሎ እንታይ ኢሉ ሰብ ንስሪ እንደገና እንታይ ብዕራይ እንዳበለ ክሪኦ ኮሎ the same ka ዮሐንስ ካብ ምዕራፍ 1 ክሪኦ ኮለና ንሪኦ ስለዚ ካብ ዳንኤል ከባቢ ክንደይ ወሲዱ 53 ሪፈረንስ actually ነጊረኩም ነይረ ምሽ ክንዛራረብ ኮለና ኣብቲ መጀመርያ ራእይ ዮሐንስ ጽቡቅ ጌርና ክንርድኦ እንተደሊና ናብ ምንታይ ክንምለስ ኣለና ናብ ዳንኤል ክንምለስ ኣለና ማስት ናይ ግድን ዳንኤል ዝጀመሮ ነገር ዮሐንስ ታይ ገይርዎ ቀጽኢልዎ ብፍላይ ኣብ ምዕራፍ 7 ዝራእዮ ካብ ባሕሪ 4 ነፍሳት እንስሳ ክወጹር እዩ ዳንኤል ኣብ ምዕራፍ 7 ዝቐጸሎ ዮሐንስ ኣብ ምዕራፍ 13 ከይና the same ሓደ እንስሳ ኣብ ባሕሪ ክወጽእ ተጸረ ክርስቶስ ካብ ባሕሪ ክወጽእ ከሎ ሪዎ የል ካብ የል ክንደይ ከም ዝወሰደ 8 ካብ አሞጽ 9 ካብ ዘካርያስ 15 ዝኾን መወከሲታት ወሲዱ ቃላት ጥቅስ ከይና ክንሪኦ ኮለና ኣብ ዘካርያስ 12:10 እንታይ ይብለና ከምቲ ሓደ ውሉድ ዝበኺሉ ከምቲ በኽሪ መሪር ሓዘን ዝሓዝኑሎ ኣምሪሮም ክሓዝኑሉ እዮም ብለና ጎይታ ኢየሱስ ክርስቶስ ድሕሪ እቲ ናይ 7 ዓመት መከራ ኣብ ኣንበላይ ፈረስ ተወጢሑ ከም ዝመጽእ መጽሓፍ ቅዱስ ይነግረና እዩ ተወጢሑ ክመጽእ ከሎ እቶም ዝወግእዎ ሰባት ግልጽዮም ክሪእዎ እቶም ሰቀልዎ ማለት እቶም ሸንከርዎ ብዘሎ ህዝቢ ዓለም እንታይ ክኸውን ግልጽ ክሪኦ ሰባት ሽዑ እንታይ ክኾኑ እዮም ገሊኣቶም ክጣዓሱ እዮም ዳሱ ኣይ መጽሓፍ ቅዱስ ዝነግረና ዝረኺብናዮ ዘለና ዕድል ንሕና ቀሊል ኣይኮነን ኣጽኒዕና ክንሕዞ እዩ መጽሓፍ ቅዱስ ዝነግረና ነዚ ዕድል እዚ ኣብ ደገ ወንጌል ነጊርናዮም ሸለል ዝብልዎ ብዙሓት እዮም the same ከምኡ ዝኾኑሎ ክመጽእ ከሎ እንታይ ክኾኒ ክገሃድ ከሎ ዝሓዝኑ ኣለው ክሪእዎም ከዓ ግን ሰከንድ ቻንስ ካላይ ዕድል ኣይረኽቡን እዮም ኣብ አሞጽ 3:13 4:13 ስም እግዚአብሔር አምላክ ሰራዊት 9 ግዜ እንታይ ኮይኑሎ ተጠቂሱሎ ዮሐንስ ንእግዚአብሔር ክሪኦ ከሎ ኣብቲ ዙፋን ከም ዝረአዮ ኣብቲ ምዕራፍ ሓደ ነገርና ኣብ ጥቅስታት ኩሉ ክንሪኦ እንከሊና ኣብ ዮሐንስ ደጋጊሙ ኣብቲ ዙፋን ቶም ሽማግለታትን ቶም 4 እንስሳን ነታ ኣብቲ ዙፋን ዝነበረ እንታይ ገብሩሉ ነይሮም ቅዱስ ቅዱስ እንዳበሉ 24 ሰዓት እዮም ልኾን ይሰግዱሉን ከም ዝነበሩ ኢሳያስ
ቀዳማይን ዳሕራይን ኣብ ዮሐንስ ከይና ክንሪኦ ከለና ኣብ ምዕራፍ 1 ብፍላይ ኣብቲ 9 ክዛረብ ከሎ ኣነ ኣልፋን ኦሜጋን እየ ዘለኹ ዝነበርኩ እንታይ ዝመጽእ ኢሉ ንዮሐንስ ታክገብረሉ ከሎ ክግለጸሉ ከሎ ንሪኦ ኣብ ዘፍጥረት 2:9-3:22 እውን ከይና ክንሪኦ ከለና ኦም ህይወት ኣዳምን ሔዋንን ቅድሚ ሓጢያት ምግባሮም እግዚአብሔር ኣምላኽ ኣብ ኤደን ገነት ክልተኦም ኣቐሚጡ ከም ዝነበረ ተሓንቲ ሕማቕን ጽቡቕን ተፍልጥ ተሓንቲ ህይወት እትህብ ከም ዝኾነት ኣብ ራእይ ዮሐንስ ከይና ከዓ ነቲ ዝስዕር ካብታ ኦም ህይወት ከም ዝህቦ ትመርዓውን ትመርዓትን ንዓንዳ ቦሉ እንታይ ይገብሩ ኣለዉ ኢሉ ይጽውዑ ኣለዉ ኢሉ ይነግረና ስለዚ ኣብ ዳንኤል 9:27 ብርቱዕ ፀበባ ከም ዝኾን ዳንኤል ትንቢት ዳንኤል ምዕራፍ 9 ከይና ክንሪኦ ከለና ተን 7 ሰሙን ክርኤን ኢና እተን 7 ሰሙን ክርኤን ከሎ ኣብ ህዝቢ እስራኤል ዘጋጥም እዩ እንታይ ገይሩ እግዚአብሔር ኣምላኽ ኣርእይዎን ዮሐንስ ብፍላይ ምዕራፍ 8 ምዕራፍ 9 10 11 12 ዳንኤል ከይና ከነጽንዖ ከለና ኣብ እስራኤላውያን ዝኸውን ኣብቲ ዳሕራይ ዘመን ተን 69 ሰሙን ከም ዝፍጸማ ብድሕሮ ተሓንቲ ሰሙን ከም ተርፍ ጸረ ክርስቶስ ታይ ከም ዝኸውን ከም ዝገሃድ ብርቱዕ ፀበባ ከም ዝኸውን ተሓንቲ ሰሙን ሓንቲ መዓልቲ ናብ ሓንቲ ዓመት ትርጎም 7 ዓመት ይኸውን ኣው ብርቱዕ ፀበባ ከም ዝኸውን ጸረ ክርስቶስ ቤተ መቅደስ ክሰርሕ ድሕሪ 3 ዓመትን ፈርቃን እስራኤላውያን ዝኣተዎ ኪዳን ታክገብሮይ ከፍርሶይ ብድሕሮ ክነቕሑ ጎይታ ኢየሱስ ክርስቶስ መጽኡ ከም ዝነበረ ክነቕሑ ምዃኖም ይነግረና ኣብቲ መሰውእ ኸይዱ ኣብቲ ናቶም ሓሰማ ክስዊ ስለዚ 7 ሰሙን ብዛዕባ እስራኤላውያን ይዛረብ ኣብቲ 7 ዓመት ብፍላይ ኣብቲ 3 ዓመትን ፈርቃን ከሳድዶም ጀመረ ገሊኣቶም ስጎድለይ ምስ በሎም እንብ ምስ በሉ ከሳድዶም ጀመረ ብዙሓት ሰባት ናብ ኣኽራን ናብ ካልእ ነገራት ታይ ከም ዝገብሩ ከም ዝሃድቡ ብዙሕ ከም ዝጸበም ፀበባ ያዕቆብ ኢሉ ገሊጹ ኣሎ ኣብ ኤርምያስ 37 ከይና ክንሪኦ ከለና 7 ዓመት ዝኸውን ዳንኤል 12:1 ኣብ መጽሓፍ ተጻሒፉ ዝተረኸበ ዘበለ ከምኡ ኢሉ ዘይተረኸበ ብዚ መጽሓፍ ዘይተጻሕፈ ናብ ሕፍረት ከም ዝኸይድ ዝተጻሕፈ ከዓ ናብ ክብረት ከም ዝኸይድ ኣብ ራእይ ዮሐንስ ከዓ ከምኡ ከም ዝኾነ ኣብቲ መጽሓፍ ዘይተጻሕፈ ብቲ ናይ ገንሸል እንታይ ከም ዘይከውን ዘለዓለም ምስቲ ገንሸል ከም ዘይነብር ይነግረና ኢሳይያስ 22 መክፈቻ ቤት ዳዊት ይብለና ኣብ 37 ከምኡ ኢሉ ገሊጹ ኣሎ እቲ መልአኽ ዮሐንስ ከይና ክንሪኦ ከለና ብርቱዕ ዮሐንስ ብኽያት ምስ በኸየነት ማሕተም ዝፈትሖ ምስ ኣነሲ ካብቶም ሽማግለታት መጪ እንታይ ኢልዎ ነቲ ማሕተም ዝፈትሖ ናይ ይሁዳ ኣንበሳ ሱር ዳዊት እሱ ስዒር እዩ ብቑዕ ክፈትሖ ኢሉ እንታይ ከም ዝገበሮ ከም ዝተዛረቡ ኣብ ሕዝቅኤል እንሪኦ 4 እንስሳ ሕዝቅኤል ሪእዎም ሓቂም ሰማይ ምስ ተኸፈተሉ እንታይ ይርዩ ሰብ ንስሪ ብዕራይ እንደገና ከዓ ትራብዓይ ኦኬ 4 እንስሳ ሪዩ እንደገና ኣብ ራእይ ዮሐንስ ከይና ክንሪኦ ከለና ከዓ the same ከምኡ ከም ዝረኣይ ነገረና ኦፍ ኮርስ ንወንጌላት እዮም ዝውክሉ ንሳቶም ግን ሕዝቅኤል ዝረኣይ ዮሐንስ ከዓ ክሪኦ ከለና ንሪኦ ኦኬ ኣብ ብሉይ ኪዳን ዝተወስደ መወከሲታት ቃል ወይ ሓረግ ወይ ከዓ ትራእይና ንሪኦ ዘለና ኣብ ቀዳማይ ነገስት ንባዕሉ ብዙሕ ኣብቲ ዙፋን ሓደ እንታይ ንርኢ ተቐሚጡ ነበረ ዝብል ልዕሊ 11 ግዜ ተጠቂሱሎ ኣብ ራእይ ዮሐንስ ደጋጊምና ኢና ኣብቲ ዙፋን ተቐሚጡ ብዙሕ ቶም ሽማግለታትን መላእክትን ኣላፍ ግዜ እንታይ ከም ዝገብሮ ከም ዘምልኾን ከም ዝሰግዱሉን ሪና ኣብ ኢሳይያስ ከምቲ ናብ ማሕረድ ዝኽብከብ ገንሸል ብለና ኣብ 53:7 ክንሪኦ ከለና ኣብ 5:6 ገንሸል ርዩ ዝተሓርደ ኣብ ርእሱ እንታይ ኣለዎ ኢልና ነርና ቀርን ኣለዎ ኣብ ግንባሩ እንታይ ኣለዎ የዒንቲ ተሓሪዱ ካብ ነገድ ካብ ኣህዛብ ንኣምላኽ ዝኾኑ ካህናትን መንግስትን ንኣቦ እንታይ ከም ዝገበረሉ ከም ዘምጻሉ ኣው እቶም 24 ሽማግለታት ኣላፍ ግዜ ኣላፍ ቅዱስ ቅዱስ እንዳበሉ እንታይ ክገብርዎ ከለዉ ከምልኽዎ ከለዉ ንየሱስ ኢና ንሪኦ ኣምልኾ ክትወስድ ንስኻ እንታይ ኢኻ ብቑዕ ኢኻ ኢሎሞ ኣምልኾ ክወስድ ብቑዕ ዝኾነ ወዲ ኣምላኽ ኢና ነምልኽ ሕዝቅኤል 14:21 4 ቡርታዓት ፍርደ ይብልቶም ማሕተም ምስ ፈትሑ ቶም 4 እንስሳ ዝፍትሑ ክፍትሑ ከለዉ እንታይ ዝብለና ኣምበላይ ሃመር መጋል ቡላ እዚኣቶም በብሓደ እንታይ ከም ዝኾኑ ከም ዝገሃዱ ኣብቲ ናይ 7 ዓመት መከራ ብዙሕ ፀበባ ከምፁ ብፍላይ ጻዕዳ ፈረስ ነቲ ጸረ ክርስቶስ እዩ እንታይ ዝገብር ሪፕሬዘንት ዝገብር ዝውክል ንምድሪ እንታይ ከምፃላ ይብል ሰላም ህድኣት ኣብቲ ቁጠባዊ ኣብቲ ፖለቲካዊ ኣብ ኩሉ እንታይ ክገብር ኢሉ ሰላም ከምጽእ ኢሉ ንምድሪ እንታይ ከም ዝገብራ ከም ዘእምና ከም ዘታልላት ዓለም ካ እንታይ ከም ትገብር ከም ትቕበሎ ተሓሶት ናይ ሓሶት ነቢኻ እንታይ ከም ዝገብር ትእምርትን ተኣምራትን ከም ዝገብር ንዑ እንታይ ከም ንኽገብር ንዑ ንኽቕበልዎ ማለት እዩ ስለዚ ቶም 4 ኣፍራስ ኣብቲ ምዕራፍ 6 እንታይ ከም ዝኾኑ ከም ዝመፁ ይርኤና መከራ ከም ዝኾን ሕዝቅኤል ከም ዝረኣዮ ቶም 4 እንስሳ ኣብ ዮኤል ምድሪ ኣብ ቅድሚኦም ራዕራዕ ትብል ሰማያት የንቀጥቅጥ ፀሓይን ወርሕን እንታይ ኾና ይጽልምታ ብፍላይ እግዚአብሔር ኣምላኽ ኣብታ 3 ዓመትን ፈረቓን ንምድሪ ብሓይል እንታይ ክገብራዩ
ተራእዩ ዘይፈልጥ እታ ተፍርህን እታ ናይ እግዚአብሔር ዓባይ ፍርዲ ዝብላ በዓል ዩኤል ኩላቶም ኣብ ብሉይ ኪዳን ገሊጾማ ዘለዉ ሽዑ እንታይ ክትከውን እያ ክትገሃድ እያ እግዚአብሔር ቁጣ ዓመፅ ሰውረደ ናብ ምድሪ ብፍላይ ቶም መላእኽቲ 10 ከባቢ ቶም ሸውዓተ መለኸት ክነፍሑ ከለዉ ኣብ ኢዶም እንታይ ከም ዝሓዙ መዓት ከም ዝሓዙ ናብ ምድሪ እንታይ ከም ዝገብርዎ ከም ዝኽዕዎ ኣብኡኻ ብዙሕ ነገር ከም ዝኸውን ብዙሕ መከራ ከም ዝኸውን ሰባት ክሃድሙ ይፍቱን ግን ኣይክእሉን እዮም ይብለና መጽሓፍ ቅዱስ ኣብኡ ብርቱዕ ፀበባ ከም ዝኾን መጽሓፍ ቅዱስ ነጊርና ኣሎ ኢሳይያስ 3:4 ሰማይ ከም ብራና እንታይ ክኸውን እዩ ክጥቕለል እዩ እዛ ንብረላ ዘለና ምድሪ እንታይ ክትከውን እያ ናብቲ ዝፈልሕ ቃላይ ሓዊ ሓደ መዓልቲ ክትኣቱ እያ ጳውሎስ ክዛረብ ከሎ ኣብ ጢሞቴዎስ ቀዳይ ጢሞቴዎስ ምዕራፍ 6 ክዛረብ ከሎ ናብዚ ምድሪ ወላ ሓንቲ ሒዝና ይመፃናን ወላ ሓንቲ ሒዝና ካይንከይኒና ኢሉ እንታይ ይገብር ይዛረብ እዚ ኣብዚ ምድሪ ነጥርዮ ዘሎ ንብረት ኩሉ ሓደ መዓልቲ እንታይ ክኸውን ክተርፍ እዩ ባዶ ኢና መፂና ባዶ ኢና ክንከይድ ወላ ሓንቲ ሒዝና ይንከይኒና ሓሳብ ኣምላኽ ክንርዳእ ኣብ ዓለም ዘሎ ናይ ዓለም ነገር ከይነፍቅር ግን ክንጥንቀቕ ኣለና ዴማስ ንዓለም ኣፍቂርዋ ኣብ ፍቕራ ወዲቑ ክዛረብ ከሎ ጳውሎስ ንጢሞቴዎስ ክጽሕፈሉ ከሎ ተታሒዙ ብፍቕራ ኣብ መወዳእታ እንታይ ኮይኑ ካብቲ ጉያ ንድሕሪት ከም ዝተመለሰ ይነግረና ኩሉ ሓላፊ እዩ ኣሕዋተይ ፍቓድ ኣምላኽ ዝገብር እዩ ዘለዓለም እንነብር እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ንሓሳባትናን ንልብናን ብክርስቶስ ይሓልዎ ፎከስ ክንገብር ናብ መስቀል ናብቲ ጀማርን ደምዳምን እምነትና ዝኾነ ጎይታ ክንርኢ ሽፍት ከይንገብር ልክዕ ከም ሰብ ገላትያ ናብ መስቀል ይጥሙት ነይሮም ናብ ካልእ ዝገበሩ ከምኡ ከይንገብር ክንጥንቀቕ ኣለና እዛ ምድሪ እዚኣ እንታይ እያ ሓላፊት እያ ሓደ መዓልቲ ተጠቕሊላ ናብ ቃላይ ሓዊ ክትኣቱ እያ ኣሌክሳንደር ዘ ግሬት ፍላስፋ ስለ ዝነበረ ክሞት ከለኹ እንታይ ኢሉ ክሞት ከለኹ ክትቀብሩኒ ከለኹም ሲ የዳወይ ካብቲ ሳንዱቕ ኣውፅዎ ኢሉ ስለምንታይ ኢሎም ምስ ሓተትዎ ብዘሎ ህዝቢ ዓለም ይፍለጥ ወላ ሓንቲ ሒዘይ ከይድን ኣለኹ ሃብታሚ ነይሩ ኩሉ ነገር ነይርዎ 360 ዝኾነ ኣንስቲ ነይረኖ ወላ ሓንቲ ተማሊኡ ይኸደን ካብዚ ምድሪ ዳትስ ዋይ ንኣንታ ክንገብር ዘለና ክንጥንቀቕ ዘለና እዚ ምድሪ እንታይ እዩ ሓላፊ እዩ ክሓልፍ እዩ ዳትስ ዋይ ዮሃንስ ዘጠንቅቐና ኣብ ዓለም ዘሎ ናይ ዓለም ነገር እንታይ ክንገብር ከም ዘይብልና ከነፍቅር ከም ዘይብልና ጎይታ ብልብና ክገዝእ ደስ ኢልዎ ባሃይልዎ ብሙሉእ ልብና ብሙሉእ ሓይልና ከነገልግሎ ምጽኣቱ እንዳተጸበና ማራናታ ዝብል ቦልድነስ ትብዓት ክህልወና ኣሎ ከምዚ ጳውሎስ ጉያይ ወደይ እምነተይ ሓልየ ሰናይ ገሊ ተጋዲለ ጽወይ እንዳክገብር ክሰትየ እዩ ዝበሎ ልክዕ ከምኡ ዓይነት ነገር ተዳሊና ክንጸንሕ ኣለና ካብዚ ምድሪ እንማልኦ ወላ ሓደ ነገር የለን ወላ ሓደ ነገር የለን ጸላይ ከየት ኣለና ክንጥንቀቕ ኣለና ግብሪ ስጋ ብመንፈስ እንዳቀተልና ናይ ውሽጢ ሰብና ብሓይል እንዳበርታዕና ምጽኣት ጎይታ እንዳተጸበና ንጎይታ ክንጽበዮ ይሕሸና ኣሕዋተይ ኢሳይያስ 2:12 እግዚአብሔር ጎይታ ሰራዊት ንኹሉ ዕቡይን ኩሩዕን ልዕል ንዝበለ ኩሉ እንታይ ክገብሮ እዩ ከዋርዶ መዓልቲ እንታይ ገይሩሎ ቆሪጹሎ እግዚአብሔር ኣምላኽ መዓልቲ መዲቡሎ ንኹሉ መወዳእታ ዝገብረሉ መዓልቲ መዲቡሎ ኩሉ ነገር እንታይ ዝኾነሉ ዝውዳእሉ ልክዕ ከም ዝተጀመሮ ዝውዳእሉ መዓልቲ እንታይ ገይሩሎ እግዚአብሔር ኣዳሊሎ ናብ በዓትታትን ኣኻውሕን ናብ ጎዳጉድ ምድሪ እንታይ ክገብሩ እዮም ከኣትወዮም ኣብቲ 7 ዓመት ብፍላይ ኣብቲ ድሕሪ 3 ዓመትን ፈረቓን ዝኸውን ብርቱዕ ፀበባ ሰባት ናብ ዝሃድሙሉ ቦታ ክሳዕ ዝስኡኑ ኣብቲ ራእይ ዮሃንስ ምዕራፍ 6 ኣለና እንዳረኣናዮ ስለ ንኸይድ ኣብ ራእይ ዮሃንስ 6:15 ከምኡ ይብል ኩላቶም ነቲ ፀረ ክርስቶስን ኣብ ባቢሎን ንዓለም ዘፍቅሩ ሰባትን ሓደ መዓልቲ እግዚአብሔር እንታይ ከም ዝገብር ከም ዝቁጣዕ እግዚአብሔር ሓደ መዓልቲ መወዳእታ ከም ዝገብረሉ ጽዋእ እንታይ ከም ዝገብር ከም ዝመልእ ቃል ኣምላኽ ይነግረና ስለዚ ራእይ ከነጽንዕ ከለና ነቲ ገና ብንጹር ዘይረኣናዮን ዘይተረዳእናዮን ነገር ከም ዘይተረዳእናዮ ክንፈልጥ ኣለና ራእይ ዮሃንስ ክንትርጉም ከለና ከነጽንዕ ከለና ክንርዳእ ከለና ኣብ ገለ ኤርያ ዘይርዳእና ፖይንትስ ነጥብታት ኩሉ ይኽእል እዩ ነቲ ዘይተረዳእና ነገር ከም ዘይተረዳእና እንታይ ንግበር ንሕለፎ ዘይተረዳእና ነገር ብናትና ሓሳብ ክንትርጉም እንተፈቲና ብዙሕ ነገር ከነበላሹ ኢና ንስሓ ግና እታ ዳንኤል ክሳዕ ዘመን መወዳእታ ነዘን ቃላት እዚአን እንታይ ገበረን ኢልዎ ዕፀወን ነዛ መጽሓፍ እዚኣ ከዓ እንታይ ገበራ ሕተማ ብዙሓት ክምርምርዋ እዮም ምስተዋዓል ድማ እናወሰኸ እንታይ ከም ዝገብር ከም ዝኸይድ ንዳንኤል እንታይ ኢልዎ ነይሩ ሕቶሞ ኢልዎ ነይሩ ንዮሃንስ ከዓ በንጻሩ እንታይ ኢልዎ ድማ እቲ ግዜ ቀረባ እዩ እሞ ንቃል ትንቢት እዚ መጽሓፍ እንታይ ኣይትግበሮ ኢልዎ ኣይትሕቶሞ እግዚአብሔር ኣምላኽ ኣብ መዝሙር ዳዊት ምዕራፍ 1 ንቃሉ ከነስተንትኖ ከነንብቦ ከነጽንዖ ምስኡ ግዜ ክንወስድ ብቃሉ ብርሃን እንዳረኸብና ሓሳብ ኣምላኽ ክንርዳእ ቃል ኣምላኽ ጥራይ ሓሳብ ኣምላኽ ከረዳእና ዝኽእል ኣሕዋተይ
ቃል አምላክ ከነጽን ንቃል አምላክ ጊዜ ክንምጀመርና ዘመንና ክንላል ክንጅምሪና ደቂሳ ኮርንታይ ዝብሎ ዘመኖም ዘላልዩ ህዝቢዮም ነይሮም ስለዚህ ነቲ ዝኾን ነገራት ቃል እንዳንበብና እንታይ ክንገብራለና ዘመንና ክንፈልጥ ጽቦይ አይዳያን ሓደ ጊዜ እግዚአብሔር አምላክ 7 ዓመት ምስአኸለ ከመልሶም ደልዩ ከመልሶም ምስደለ ዝበዝሑ አይዳውያን አባቢሎን የምተሪፎም አባቢሎን ተሪፎም ኦሬዲ እግዚአብሔር አምላክ በኤርሚያስ ገይሩ ደብዳቤ ከይተረፈ እንታይ ይገብር ነይሩ ናባታቶም ይሰደሎም ነይሩ ናብ ባቢሎን ክንምለሲና ድሕሪ 2 ዓመት ዝብል ሐሳብ ነቢያት ክዛረቡ ጀሚሮም ኖ 7 ዓመት ክመልዩ አው ንበሩ ተፋረዩ ብዙሕ ኢልዎም ማለት እዩ ገሊኣቶም 7 ዓመት ምስ አኸለ ነቲ ጊዜ አያላለዩዎን ስለዚህ የላለዩዎም ምስ አምላክ እንታይ ኮይኖም ምስ ሐሳቡ ተሳሒቶም ዘሩባቤል ምስ 50,000 ሰባት ግን ናይ ሐሳብ አምላክ ናይ እግዚአብሔር መደብ እንታይ ከም ዝገበሩ ከምስ ተረዱ ልክ ከምቲ እግዚአብሔር ኣብ ልቡ ዝነበረ ክገብር ዝሐሰቡ ሐሳብ በዓል ዘሩባቤል እንታይ ክገብር ከሎ ክፍጽም ከሎ ኢና ንሪኦ ስለዚህ ቃሉ ከነንብብ ናይ ኩላትና ሓላፍነት እዩ ኣብ ኤርሚያስ 17 ነጊርና ኣሎ ለይትን መዓልትን ንቃሉ ከነስተንትን ከም እንፈርቕ መጽሓፍ ቅዱስ ይነግረና ንያሱ እንታይ ኢልዎ ነቲ ቃል አንብቦ አጽናዓዮ ምስ ጊዜ ውሰድ አራዳዳኻ ቃል ቅይረካ ክልውጠካ ክጅምሪ ብምሕዳስ ሐሳብካ ክትልወጥ ክጅምሪ ኢኻ ነቲ ቃልካ እንታይ ግበሮ ምስተረዳእካዮ ንዑ ንበሮ ካውን የማን ጸጋም እንታይ ትግበር ኣይትተዓለ ቀንዓካዩ አነ እንታይ ኢልዎ ንያሱ ምሳኻ ኸውን ኢልዎ ስለዚህ ብዙሕ ጊዜ ሕጂ ኣብ ዘመን ትሪኦ ህዝቢ አምላክ እግዚአብሔር ምሕረት ይግበረልና ምስ ቃል አምላክን ምሰቦናን ጊዜ ስለዘይንወስድ ሰባት በቀሊሉ ደሲቭ ክኾኑ ሰባት በቀሊሉ ክታሎሊ ኢኻ ትርኢ ኣብ ዘመን እዚ በቀሊል ነገር ኣብቲ መወዳእታ ዘመን ነጊርና ኣሎ ሰባት ናብ ምሁራ አጋንንትን ስሕተት መናፍስትን ከም ዝኸዱ ጳውሎስ ንጢሞቴዎስ እቲ መንፈስ ብግሁድ ከም ይብላሉ ከዲዮም ሰባት ኣብቲ መወዳእታ ዘመን እቲ ኮንሽስ እቲ ንቁሕ ዝኾነ ሰብ ምስ ቃል አምላክ ምስ አምላክ ጽቡቕ ሕብረት ዘለዎ ዲሰርን ገብር ክጅምሪ ከላሊ ክጅምሪ እግዚአብሔር አምላክ ምስ ጊዜ ክንወስድ ከለና ሓደ ካብቲ ዝበና እንታይ ምልላይ የዓይንትና ከፍቶ ይጅምር ቃሉ ክርዳአና ይጅምር ዘመናት ከነላል ንጅምር ማለት ዘመኑ ዘላለየ ሰብ ካንታይ ዝኾን ጥንቁቕ ይኸውን ንጎይታ ኢየሱስ ክርስቶስ ክጽበዮ ይጅምር ማለት ዘመኑ ዘየላል ሰብ እኮ እዩ ኣብዚ ምድር እንታይ ክገብር ይብል ገና እዩ ሃካይ ባርያ እንታይ ኢልዎ ተዓሻ ጎይታ ዝመጸሉ ጊዜሲ ገና ኢሉ ገና እዩ ነቲ ዘመን አየላለዮን ድንገት እንታይ ከም ዝገበረ ጎይታ ከም ዝመጸ ይነግረና አምላክ ነቲ ኣብ ቀረባ ዝኸውን ክንርዳእን ክንፈልጥን እዩ ዝደሊ ይደልየና እግዚአብሔር አምላክ ቃሉ ይብና ዘሎ ካባና ክሽፍኖ ይኮነን ከሓብአልና ይኮነን መደቡ ፍቃዱ ንኸይንርዳእ አይኮነን ቃሉ ይብና ቃሉ ዝሃበና እግዚአብሔር ፍቃዱን ሐሳብን ክንርዳእ ፍቃዱ እንታይ ክንገብር ከነላሊ ነዛ ዓለም እዚኣ ክንመስል አይደልየናን እዩ ሐሳብ አምላክ ተረዲና ንሐሳቡ ክንነብር ግን ይጽበየና ዝበዛ ሓብራይ ዘሎ ምልክታት ንዝመጽእ ከም ዝፍጸም እንታይ ዝገብረና ዝምህረና ሪናያም ነርናቶም 4 ፍልልያት ፍቶም ፊውቸሪስት እሱይና ንኣምን ንሕና ኣነ ዝርዳእኒ ማለት እዩ ራእይ ዮሃንስ ካብ ምዕራፍ 4 ክሳብ 22 ዘሎ እንታይ ዝኸውን ብስእሊ ብፊልም ይኮነን አምላክ ንህዝቡ አርይዎ ዝፍጸም ነገር ይርይዎ ድሓር ዝኸውን ኣብቲ መወዳእታ ዘመን እዩ ስለዚህ ኣብቲ መወዳእታ ዘመን ስለዝኾን ክንምርምሮ ከዓ ጽቡቕ እዩ ዳንኤል እንታይ ዝብለና ምዕራፍ 9 ቃል አምላክ እንዳጽንዐ ከሎ እንዳንበበ ከሎ ኦሙሩ ተኸፊቱ 7 ዓመት ከም ዝኣኸለ ህዝቢ እስራኤል ናብ ባቢሎን ክምለስ ከም ዘሎ ኣስተውዒሉ ጽሑፋት እንዳንበበ ናይ ኤርሚያስ ጽሑፋት እንዳመርመረ እንዳጽንዐ ከሎ እዩ እቲ ጊዜ ከም ዝኣኸለ ዳንኤል ተረዲእዎ ምስ ተረድኦ ሽዑ እንታይ ክገብር ጀሚሩ ክጸውም ክጽሊ ገጽ አምላክ ክደሊ ጀሚሩ ስለዚ ዝመጽእ ነገር ስለዝኾነ እግዚአብሔር አምላክ ከምቲ በቀዳይ ዝብለና ዝነበረ ፓስተር ገለገለ ሰባት ንራእይ ዮሃንስ ንፈርሆ ኢና ኣብ ባይብል ስኩል እናተማሃርና ሓንቲ ሓፍትኩም ትብል ነይራ አንተ እንታይ እዚ ሆረር ትብል ነይራ ብስእሊ ብገለ ንሪኦ ነርና ራእይ ዮሃንስ ሆረር ኢላ ሆረር አይኮነን እግዚአብሔር አምላክ እንታይ ይደሊና ዘሎ ዘመንና ከነላሊ ጊዜና ከነላሊ ንዝመጽእ ተዳሊና ምጽአቱ ፈሊጥና ድልዋት ኮይና ክንጽበዩ ንዝመጽእ ነገር ኣብ ራእይ ዮሃንስ ኣቀሚጥልና ዘሎ ሓፈሻዊ መልእኽቱ ጥራይና ክርዳእ ንኽእል እምበር ንጹር ዝፍጸመሉን ጊዜን ሰዓቱን ካንታ ክንገብር ኣይንከልኒና ክንፈልጥ ኣይንከልኒና ብዙሓት ሰባት መዓልታት ሰት ገይሮም እዮም ጎይታ ኢየሱስ ክርስቶስ ብከምዚ ኣገልገልቲ ዓበይቲ ብከምዚ መዓልቲ ኣከም ሰዓት ክመጽእ ተባሂሉ ተዛሪቦም ኣዊጆም ኣብ ገለገለ ቸርቻ ስራሕ ገዲፎሞ ትገልጋሊ ኩሉ ነገር ገዲፎ ኣብ ገዙ ይጽበ ከም ዝነበረ ኣብ ብዙሓት ኣብ ዩቲዩብ ከይድኩም ክትሪእዎ ትኽእሉ ኢኹም ግን እንታይ ኣይኮነን ጎይታ ይመጸን መጽሓፍ ቅዱስ ናይ ጎይታ ኢየሱስ ክርስቶስ ምጽአት ድንገት ከም ዝኸውን ቀዳይ ተሰሎንቄ ምዕራፍ 5 ከመይ ነፍሰ ጾርሲ ድንገት ቅልውላው ከም ዝሕዛ ናይ ጎይታ ኢየሱስ ክርስቶስ ምጽአት ካ ድንገት ከም ዝኸውን
ሃንደበት ከም ዝኸውን ሃንደበት ከም ዝገሃድ ጎይታ እዩ መጽሓፍ ቅዱስ ነግረና ስለዚ ነዚ ኢና ድልዋት ኮይና ክንጸንሕ ዘለና ግዚኡን ሰዓቱን ኣይንፈልጦን ኢና ብጀካ ኣቦ ዝፈልጦ የለን ናይ ጎይታ ኢየሱስ ክርስቶስ ምምጻእ ብዛዕባ ፀረ ክርስቶስ ብዙሕ ክንርዳእ ንኽእል ኢና ስሙ መን ከም ዝበሃል ግን ኣይነግረናን እዩ ኣብ ገለገለ ሰባት ንራ ዮሐንስ ኤክስትሪምሊ ከመጥዎ ትርኢኻ ክንጥንቀቅ ኣለና ከምቲ በቀዳይ ዝረኣናዮ ባዕሉ መጽሓፍ ቅዱስ ራ ዮሐንስ ምስ ዳንኤል ታይ ገብረልካይ ነቲ ጽሑፋት ይተራጉመልካይ ነቲ ጽሑፍ ክትርጉመልካ ከሎ ብኡጥራ ኢኻ እንዳረኣኻ ክትከይዝ ዘለካ ጥንቃቐ ስለዘድሊ ጳውሎስ ንጢሞቴዎስ ታይልዎ ነይሩ ንርእስኻ ንትምህርትኻ እንታይ ግበር ተጠንቀቕ ንርእሱ ተጠንቂቑ ንብዙሓት ታክገብር እዩ ናብ ጥቕንዑ መንገዲ ክመርሖም እዩ ንርእሱ ተዘይተጠንቂቑ ግን ንብዙሓት ናብ ስሕተት ክኣቱ ስለዝኽእል ተጠንቀቕ ኢሉ እንታክገብሮ ከሎ ክመኽሮ ከሎ ኣብ ቀዳይ ጢሞቴዎስ ምዕራፍ 4 መጽሓፍ ቅዱስ ይነግረና ስሙ መን ከም ዝበሃል ከዓ ከም ስለዘይነግረና ጥንቃቐ ክንገብር ኣለና ሉተርን ካልቪንን ሓደ ግዜ እንታይ ገይሮም ኦፍ ኮርስ ሉተር ሎየር ነይሩ ድሓር ኣብቲ ዝነበሮ ዓዲ እግዚኣብሔር ነታ ምድሪ ብብዙሕ ነገር ብቁጥዑ ክገልጽ ምስ ጀመረ ሓደ ነገር እንታይ ኢሉ ተዛሪቡ ኣነ ካብ ዝቁጥዓ ዝተውፂኻን ከገልግለካ እየ ዝብል ሓሳብ ከምጽእ ጀሚሩ እግዚኣብሔር ኣምላኽ ከዓ ረዲእዎ ብድሕሩ እንታይ ኮይኑ ሞንክ ኮይኑ ባድሬ ኮይኑ ማለት እዩ ስለዚ ኣው እንዳምሃሮ ከሎ ቴዎሎጂ ጽኒዕ እንዳምሃሮ ከሎ ክርዶ ይከኣልን መጽሓፍ ቅዱስ ሓደ መዓልቲ ግን ጻድቕ ብእምነት እዩ ዝነብር ነገር እንታይ ከም ዝተረዶ ኣብ ታሪክ ናይ ቤተ ክርስቲያን ይነግረና ስለዚ ነቲ ዝነበረ ናይ ካቶሊክ ስርዓት ኣዝዩ ጸሊእዎ ስለ ዝነበረ ትካይዳት ሲስተም ኣው ዝነሽዑ ዝነበረ ሕግታት ኣዝዩ ሰባት መጽሓፍ ቅዱስ ንኽሕዙ ክልከሉ ነይሮም ምድሓን ብክርስቶስ ጥራይ ዘይኮነ ብኻልእ ዋላ ብሴንትስ ብቅዱሳን ክትድሕን ትኽእል ኢኻ ዝብል ነገራት ኣብታ ማሕበር ኣትዩ ስለ ዝነበረ ኣብታ ናይ ካቶሊክ ስለዚ ነቲ ሲስተም ጸሊእዎ ስለ ዝነበረ ነዚ 1260 ዓመተ ምህረት እንታይ ኢሉ ተርጉምዎ ፀረ ክርስቶስ እቲ ጳጳስ እዩ ብምባል እንታይ ከም ዝገበሮ ከም ዝተርጎሞ ኦፍ ኮርስ ኣብ 800 AD ድሕሪ ልደተ ክርስቶስ ኡርባን ዘ ሰከንድ ዝበሃል ሰብኣይ ቬካር ዝብል ሓድሽ ሓሳብ ኣምፅኡ እቲ ፖፕ ንክርስቶስ ታይ ገይርዎ እዩ ተኪይዎ እዩ ሪፕሬዘንት ገይርዎ እዩ ኦኬ ንዑ ምስራኤ ተሓሳብኩም መሲሎ ክብል ይልኸውን ይኽእል እዩ ግን ካልቪን ከዓ እቲ ጳጳስ ብፀረ ክርስቶስ ታይ ከም ዝኸውን ከም ዝሰዓር ኢሉ ተርጊሞ እዚ 1260 ዓመተ ምህረት ግን ብዛዕባ እቲ ፀረ ክርስቶስ ይዛረብ ምስ ኣይዳን ኪዳን ምስ ኣተወ ድሕሪ 3 ዓመትን ፈረቓን ነቲ ኺዳን እንታይ ከም ዝገብሮ ከም ዘፍርሶ እዩ ኣው ዝዛረብ ስለዚ እንትርጉሞ ከለና ጥንቃቐ ከለና እዩ ኪንያውቲ ጽሑፍ ከይተሓስቡ ኢልና ኣሎ ጳውሎስ ኣብ ዘዳግም እንታይ ኢልና ኣሎ እቲ ስውር ነገር ዘበለ ናይ እግዚኣብሔር ኣምላኽና እዩ ኩሉ ቃል ዝሕግዚ ምእንቲ ክንገብር እቲ ግሉጽ ንዘለዓለም ንዓና ንመንን ንደቅናን እዩ ዝተገለጸ ግን ኣሎ ክንምርምሮ ከነጽንዖ መርሚርና ሓሳብ ኣምላኽ ንኽንርዳእ ግን እግዚኣብሔር ዝፈቀደልና ኣሎ ዘይተገለጸ ግን ናትና ኣይኮነን ናይ ኣምላኽ እዩ ንኣምላኽ በእምሮና ክንበጽሖ ይንክእል ኢና ጳውሎስ ክዛረብ ከሎ ወዳጀ መዓሙቕ በኣሰር ኣሰሪ ኮታ ዘይብጻሕ መንገዱ ንመንፈስ ኣምላኽ ምኽሪ ዝቦ ጥበብ ዝቦ ምስትውዓል ዝቦ ወላ ሓደ የለን ስለዚ ነቲ ዝተገለጸልና ንዑ ብጥንቃቐ ተመርሚርና ግን ናይ ጎይታና ምጽኣት ክንጽበ ድልዋት ክንከውን ግን ቃል ኣምላኽ ይነግረና ስለዚ ስነ መለኮት ኣብ ሰለስተ ይኽፈል ሕጂ ሓደ ሓሳብ ኢና ክንርኢ እቲ ሓደ ስነ መለኮት ሲስተማቲክ ቴዎሎጂ ንብሎ ኣተኩሩ ኣብ ምጽናዕ ኮይኑ ብስርዓትን ብተርታን ተመዓራሪ ኩሉ ኣብ መጽሓፍ ቅዱስ ዘሎ ትምህርታት ብዛዕባ ኣምላኽን ኩሉ ዝገበሮን ይምህረና ሲስተማቲክ ቴዎሎጂ ክንምሃር ወይ ከነጽንዕ እንተፈቲና ብዛዕባ ቃል ኣምላኽ ኣቦ ወዲ መንፈስ ቅዱስ ሰብ ብዛዕባ ኢስካቶሎጂ ብዛዕባ መጽአ እንታይ ከም ዝኸውን ብዛዕባ ቤተ ክርስቲያን ዝኩሉ እዚ ይምህረና ማለት እዩ ቴዎሎጂ ብሰለስተ ስለ ዝኽፈል ሂስቶሪካል ቴዎሎጂ ንብሎ ኣተኩሩ ኣብ ሰረተ እምነት ኮይኑ ብዛዕባ ኦርቶዶክስ ወይ ከዓ መናፍቃን ቤተ ክርስቲያን ካብ ምጅማር ኣትሒዙ ክሳዕ ሕጂ ይምህረና ቸርች ሂስትሪ ዝሓለፈ ቤተ ክርስቲያን ዝኸደቶ ዝኩሉ መንገዲ ክንርዳእ ተደሊና ናብ ምንታይ ክንመጽእ ኣለና ናብ ሂስቶሪካል ቴዎሎጂ ከይድና ከነጽንዕ ኣለና ሕጂ ንሪኦ ግን ኣነ እንታይ ኣደልየ ዘለኹ ቢብሊካል ቴዎሎጂ ኢና ክንርኢ ራ ዮሐንስን ምስ ዳንኤልን መሪፅና ኣለና ነፍሲ ወከፍ ምዕራፍ ነፍሲ ወከፍ ጠቕሲ ክንሪኦ ኢና ኣተኩሩ ንኩሉ መጽሓፍ ቅዱስ ወይ ከዓ ንሓደ መጽሓፍ ኮይኑ እቲ ቢብሊካል ቴዎሎጂ ብዛዕባ ትጽሓፍን ብዛዕባ ኣምላኽን እንታይ ኢሉ ምሂሩ ይገልጸልና ዳትስ ዋይ ዮሐንስ ክንጅምር ከለና ጸሓፊ እዩ ስለምንታይ ጽሒፍዎ ኣበይ ነይሩ ክጽሕፎ ከሎ ቶም ዝቕበልዎ ዝነበሩ ነቲ ደብዳቤ ቶም ሰባት ኣበይ ነይሮም ዝብል ሓሳብ ኣብቲ መእተው ሪኢና ነርና ንኣብነት ዮሐንስ ብዛዕባ መለኮታውነት ኢየሱስ ክርስቶስ ምሂሩ ኣሎ ቃል በመጀመሪያ ነበረ እቲ ቃል ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ ኩሉ እንታይ ከም ዝኾነ ብኡ ከም ዝኾነ ብዘይ ብኡ ናብዚ ምድሪ ወላ ሓደ ነገር ከም ዘይመፀ ከም ዘይተፈጠረ ናይ ጎይታና ኢየሱስ ክርስቶስ መለኮታውነት እንታይ ከም ዝገበረ ሰብ ጥራይ ዘይኮነ ፈጣሪ ምዃኑ ብዮሐንስ ገይሩ እንታይ ከም ዝገበረ ነቶም ኣብ ሽዑ ዝነበሩ ሰባት ደብዳቤ ከም ዝጸሓፈሎም ኣብቲ ወንጌል ዮሐንስ ይነግረና ኤፌሶን ከይድና ከነጽንዕ ከዓ
ተሪኢና ብዛዕባ ምንታይ ነገረና ኣካሉ ምዃናታ ማሕበርካ ይገልጸልና ስለዚ ንምንታይ ይኾም ኢለ ብምዕራፍ ብጥቕሲ እንዳራኣና ክንከይድ ስለ ዘለና እንታይና ንምሃር ዘለና ሕጂ ቢብሊካል ቴዎሎጂና ንምሃር ዘለና ተሓሳብ ናይ ራእይ ዮሃንስ ከመይ ከም ዝኾነ ብስእሊ ክንርአና መጀመርያ ጎይታና ኢየሱስ ክርስቶስ ብ5 BC ኣብ ኢየሩሳሌም እንታይ ከም ዝኾነ ከም ዝተወለደ ይነግረና ኣብ 33 ዓመቱ ከዓ ከም ዝተሰቀለ መስቀል ከም ዝሞተ ንሓይሉ ሞት ሲዕሩ እንታይ ከም ዝኾነ ከም ዝተንሰ ቤተክርስቲያን ሽዑ እንታይ ከም ዝኾነት ከም ዝተወለደት ይነግረና ግብረ ሐዋርያት ከና ክንሪኦ ከለና ታ በሐዋርያት ጀመረት ቤተክርስቲያን ዳዓቤት ዳሰፍሐት ክትከይድ ኮላ ናብ ኩሉ ዓለም ኣብ ሰማርያ ኣብ ይሁዳ ክሳዕ ወሰን ምድሪ መሳኽር ክትኮኑ ይኹም ዝበሎም ቦኦም ገይሩ ናብ ኩሉ ቦታ እንታይ ከም ዝገበረ ንወንጌል ከም ዘስፍሖ ክሳዕ ሕጂ ዘመን ቤተክርስቲያን ንብሎ ብድሕሮ እንታይ ክኸውን እዩ እቲ ምንጣቅ ክኸውን እዩ ቶም ዘለና ኣብ ኣያራት ንጎይታ እንታይ ከም ንገብሮ ከም ንቕበሎ ቶም ዝመፁ ከዓ ጎይታ ክመፅእ ከሎም ሶም ኣብ ኣያራት ኣብ ተሰሎንቄ ምዕራፍ 4 ነጊርና ኣሎ ተነጢቕና ኩሉ ነገር ብቅጽበት ዓይኒ ከም ዝኸውን መጽሓፍ ቅዱስ ይነግረና ስለዚ ተነጢቕና ኣብቲ ናይ 7 ዓመት መከራ ከም ዘየለና እዩ መጽሓፍ ቅዱስ ዝነግረና ኣብቲ 7 ዓመት ዝኸውን 7 ማሕተም ክፍታሕ እዩ 7 መለኸት ክንፋሕ እዩ 7 ማሕተም ምስተነፍሐ ክንሪኦ ኢና 7 ነጎዳ ኣብ ምዕራፍ ራእይ ዮሃንስ ምዕራፍ 10 ክዛረብ ከሎ ሓደ ብርቱዕ መልአኽ እንታይ ከም ዝገበረ ዮሃንስ ከም ዝረአየ ብድሕሩ ቀስተ ደበና ከም ዝነበሮ ከም ፀሓይ ዝደምቕ ዓይነት መልአኽ ከም ዝነበረ ኣብቲ ምዕራፍ 10 ነጊርና ኣሎ ካብኡ እንታይ ከም ዝወፅእ ከም አንበሳ እዩ ዝጓዝም ካብቲ እሱ ዛረቦ ዝነበረ ከዓ ነጎዳታት ብሓይሊ ይወፅእ ከም ዝነበረ ፍርዲ ከም ዝኸውን ዮሃንስ ኣብቲ ምዕራፍ 10 ርእይዎ ኣሎ ብድሕሩ 7 መዓት ከም ዝኸውን ኣብቲ ምዕራፍ 15 ነገረና ብድሕሩ ጎይታ ኢየሱስ ክርስቶስ ኣብ ራእይ ዮሃንስ ምዕራፍ 16 ኣብቲ ኣርማ ጊድዮን ዞም እዘን ሕጂ ዘለዋ ዓለማት ጸረ ክርስቶስ ነተን ኣብ ዳንኤል 7 እንደገና ኣብ 13 ነጊርና ኣሎ 17 ነጊርና ኣሎ ኣብ ራእይ ዮሃንስ ኣው ክነግረና ከሎ እንታይ 10 ቅርኒ ከም ዝረአየ ተን ሰለስተ ክስበራ ተሓንቲ ከም ትወፅእ ትጸረ ክርስቶስ ንኢየሩሳሌም ንብዙሓት እንታይ ከም ዝገብር ኣታሊሉ ንኢየሩሳሌም ክወግእ ከም ዝመጽእ ንጎይታ እንታይ ከም ዝገብርዎ ከም ዝዋግእዎ መጽሓፍ ቅዱስ ይነግረና ብቃል ኣፉ ብሰይፉ እንታይ ከም ዝገብሮም ከም ዝብትኖም ይነግረና ካልኣይ ምጽኣቱ ክኸውን እዩ ብድሕሮ እንታይ ክኸውን እዩ 1000 ዓመት ምስኡ ክንገዚና ክሬና ትፍልልያት 1000 ዓመት ኣሎ የለን ዝብሉ ሓሳባት ኣሎ ንዑ እንዳራኣና ክንከይድና ስለዚ 1000 ዓመት ምስ ጎይታ እንታይ ከም ንገብር ኣብ ኢየሩሳሌም ተኣዳማውን እቲ አብርሃም ዝኣተወሉ ኪዳንን ንዳዊት ዝኣተወሉ ኪዳን እንታይ ከም ዝኸውን ከም ዝፍጸም ስለዚ ነቲ ምዕራፋት ኩሉ ክንሪአና ቢብሊካል ክንመሃር ከለና ብዛዕባ ሓደ መጽሓፍ ክንመሃር ከለና ነፍስ ወከፍ ምዕራፍ መጀመርያ ክንትንክፎ ኣለና ብድሕሩ ነፍስ ወከፍ ምዕራፋት ምስተንከፍናዮ ብሓንሳእ እንዳተማሃርና ክንከይድ ከለና ጎይታ እንታይ ብመንፈሱ እንዳረዳእናን እንዳገለጸልናን ክኸይድ እዩ ስለዚ ምዕራፍ ሓደ ከይድና ክንሪኦ ከለና ኦኬ ካብ ሓደ ክሳዕ 22 ከይድና ክንሪኦ ከለና ሓደ ኣብቲ ጎይታ ኢየሱስ ክርስቶስ ንዮሃንስ እንታይ ከም ዝገበረሉ ከም ዝተገለጸሉ ይነግረና ኣብቲ ጥቕስ ከይድና ክንሪኦ ከለና እቲ ቀልጢፉ ዝኸውን እግዚአብሔር ኣምላኽ ንመን ከም ዝገለጸሉ ናይ ኣምላኽ ራእይ ናይ ክርስቶስ ራእይ ንባሮቱ ንመልኣኹ እንደገና ብመልኣኹ ገይሩ ንዮሃንስ ከም ዝገለጸሉ ኣብቲ ምዕራፍ ሓደ ኢንትሮዲውስ ዝገብር ከሎ ነዚ ቃል ትንቢት ዝሕልዎ ዝሰምዕዎ ዝእዘዝዎ እንታይ የሚሉሎ ብፁዓን የሚሉሎ ስለዚ ብደሙ እንታይ ከም ዝገበረና ከም ዝሓፀበና መንግስትን ካህናትን ገይርናሎ ይብለና ኣብቲ ምዕራፍ ሓደ ነቲ ዝዛረበኒ ዝነበረ ቁሊሕ ኢለ ክሪኦ ምስ ጀመርኩ ይብል ዮሃንስ ድምፁ ከም ብዙሕ ማያት የዒንቱ ከም ሃልሃል ተሓዊ ኣጋሩ ኣብ ሓጎረ ከም ዝረሰነ ዘንፀባርቕ ኣስራዝ ምስ ረኣኹ ከም ምንታይ ኮይነ ኢሉ ከም ሙት ኮይነ እንሆ ሞትን ህይወትን እንታይ ኢልዎ ኣሎ ኣብ ኢደ እዩ ኣነ ምስ ከፈትኩ ዝዓፁ የለን ምስ ዓፅኹ እንታይ ዝገብር የለን ዝኸፍት የለን ኢሉ ኣው ጎይታ ኢየሱስ ክርስቶስ ክግለጸሉ ከለይና ኣብቲ ምዕራፍ ሓደ ንሪኦን ዮሃንስ ኣብ ምዕራፍ 2-3 ነተን ማሕበራት እንታይ ክብለን ከሎ ፀሓፍ ናብተን ማሕበራት ናብተን 7 ማሕበራት ኢሉ ክገልጸሉ ከሎ ናብተን ማሕበራት ፀሓፍ ክብሎ ከሎ ኣብ ኢዱ እንታይ ሒዙ ነይሩ ከዋኽብቲ ሒዙ ነይሩ እንደገና ኣብ ዙርኡ ከዓ 7 ቀንዴል ከም ዝነበሮ 7 ቀንዴል ንቤተ ክርስቲያናት ከም ዝውክል እቶም ከዋኽብቲ ነተን ንቤተ ክርስቲያን ዝመርሑ ኣገልገልቲ ምዃኖም መጽሓፍ ቅዱስ ይነግረና ስለዚ ካብ ጳጥሞስ ኮይኑ እንታይ ኢልዎ ንኤፌሶን ስሜርና ጴርጋሞስ ቲያትራ ሳርዴስ ፊላደልፊያ ሎዶቅያ ናብዘን ማሕበራት እዚአን እንታይ ግበር ኢልዎ ፀሓፍ ጎይታ ኢየሱስ ክርስቶስ እቲ የዒንቱ ሃልሃል ተሓዊ ዝኾነ ዮሃንስ ዘይርዮ ኣብዘን ማሕበራት ጎይታ ግን ይርዮ ስለ ዝነበረ ንዮሃንስ ታክገብረሉ ከሎ ክገልጸሉ ከሎ ናይተን ማሕበራት ድኻመንን እንደገና ብርትዕንን ክነቕፈን ከሎ ክንእደን
كله تي يعينتو هالتا أب معرف حدا قال يسوع زلوا قويت هايس كورسوس نخلي يزري نفس وكف كعب بزجبره عصب اللوا أب إيدو كبي كعب قويت هذا الصور ولا حدا نجاري إلا نبز مدري أبي إبراهيم 4 جهز بالناينا استقلتنا هنا إلنا له كلها تنزل محبر زين يلوان تزل سميرنا إزمير تبعي لا كلها تنتهي كوينين كم زعنوا كم زيلوا أبز حج مودرن دي تركي نلوز لنا بوتين زركبا سلازي أم معرف 4 تنتهي كم زجبره دق خمس رأي خفوا دق نعنا من تايلو نبزي ديب كرئ كعب زعبا مسعى زخون زفت أم نجارات ندخ جبر الكعلوه كرئ كان عن ديبي لنتاخذ كم زجبره له كم زجلوت الله أبت معرف 4 نجارنا سلازم مسديبه أو زرعيه يوحنس سنتايو نفس ما يوصيله تناتيو خيرو أو زرعيه بوشتن بدقن يعين تزملو أوكي توم 4 إنسان زبلناهم بس انتايلو سب نسري بعراي أمبسا كم زرعيه كله عينتهم actuality تعيني ولا هزكير يونيرو جابير أملاخ نقول انتاي كم زجبر كم زرقن كم زمرمر نبت زوفان مسوسده أو 24 شماغلتات 24 انتاي كم زرعيه زوفانات كم زرعيه نوغودا بركي كابتي زوفان كوص كله يوحنس كم زرعيه كلاتهم توم أوز نبورو شماغلتاتن توم 24 توم 4 انسسان نسخاء خانو كل فتير كأ نقول لها تاي تجبروا لها بهوت شمبروا لها قدوس نابلون تاي يروم لنا سجيدوا ملو يبلنا كم مدر نابس سبايت نتيقو معلت قويتها بمنفس كونكيبن أبت معرف حدا 10 شو منتهم يلو بقويت بمعلت قويتها أنتي كوينا نيريلو بمنفس كوينا نيره حج خابز معرف 4 بمنفس كوينا نايجزي أبير نجر أبت نايجزي أبير هلون نعتيو نايجزي أبير نجر كرئن كستوعلن جزي أبير عملاق نيوهان استخجبروا له كله يعينتو خفتوا له كلين عنديس لذا أبت معرف حمشته أبر 4 السون مسرعي حدا برتشع ملاخ أكشوال متحفري بدقن بوشت استحتمه سيل زغونه شو عتم حتم زلوا جن ما نمك فتحوا أيكني سوري أب سماينا مدر نتمتحف نعو نتمحتم زفتح مستسانة يوحنس أمريرو 5 بخير متحف قدسي نجرنا حدا خبتهم شماغلتات ماشي أي تبكى تنا يهودا بسا حيلو موت نتايز جبره زسعارة سور داويت نسنوت محتم تاخو جبره كفتحوا بقعي أبتو زوفان استحرد جنشل ريو آلاف جزء آلاف أشح جزء أشح انتاي كم زجبره كم زملخون كم السجدلون نأبو كهنات منجستن انتاي كم زجبره تحريدو هيوتي يبو كم زعد دقلو يوحنا سبت معرف حمشته كرو خلنا ريوس لذي كابتي حدة الجمر كاب معرف شديشته كسع معرف 10 شمونته أبتنا شو عت عمد زخون ناي مكرة جزء بيتكسيان أبز انتاي تكوني حجي كتنتقى كتل عليه سلذي نتمحتم كي تفتح قولك زيابير عملاق انتاي كم زخون محبرو كم زكب بدحلوتنا شو عت عمد نايت أبابا مكرة خم زخون actually إسكا مزحف قدسنا ندخل نايمون خيد نت معرفات ببحدا ريوس لزلنا نعورينا دحر نم معرف حدا تمليسنا خنرق لنا دحر أيكن شجرنينا سلذا أبت معرف شدشان تايز بلنا نتمحتم قدامي مسفتحو أم بلاي فرستاي كم زخونه وايت هورس بلو كم زوات ينقرنا سلذا كم معرف شدشته بيتكسيان قبل معرف شدشان تاي كوين الله تناديق الله مس أبو تاي كوين لنا تعاكيبنا لنا شعات ناي مكر عمد بيتكسيان كم زي الله يو مزحف قدوس نقرنا سلذا كم معرف شدشته كسع معرف 10 شمونته زولو بمولو بزعبابتي شعات عمد زخون قلطيفو زفصم قلطيفو زخون يوحنا استخجبروا له كله قلت قالوا كلنا نريو سلذا مستندقنا نحن انتي كنكونينا عسبغن قبلينا إذا أمدر ننورو كله صعب كنبولينا حدا معلتي እግዚአብሔር ተጻባ አምላኺ ትምርቲ ይብካ ሀብቲ ይብካ ፍልጠት ይብካ ስራሕ ይብካ ጸጋ ይብካ ንኹሉ ሓንቲ በሓንቲ እንታ ክገብር ክጻባጸብ ከም እግዚአብሔር አምላኽ ዝጻባጸብ አምላኽ የለን ኩሉ ዝሃበና ሓተናይ ኩሉ ዝሃበና ምንታይ አውዒልናዮ ሕተቲና ብጉይ ቃንታይ ዝገብረና ዝሽልመና ንርእስና እንድሕር ነብር ተነርና عصب خمسة يبلنا مصحف قدوس حدا قال خزارب كلن تايلو قالي آتوم نأملاخ بحيل بزمدري بتشكانا نفقادونا حسابون سلز نبرسي أخليلات كبوزو حمي بين كم شكوم ويلو قال خا سب أخليلن لا تشلمه نزل شلو متراين تخجبري قريب لنا مصحف قدوس مات كابز يبالها الناس جابير عندنا يخفت
ነቲ ዝሞተልናን ህይወት ዝሃበና ናብ ክንዳና በጃ ዝኾነ ኣምላኽ ንዑ ክንነብር ይርዳኣና ሓደ ክንዲ ኩላቶም ሞቶቶም ዘለው ነቲ ዝሞተሎም እንታይ ክኾኑ መታን ክነብሩ ኢሉ ጳውሎስ ተዛሪብሎ ምንባርና ዕላማና ንዑ ክንነብር ኣለና መስቀል እንዳርኣና ናብቲ ጀማርን ደምዳምን እምነትና ዝኾነ ዶንት ፎከስ ናብ ሰብ ፎከስ ኣይትግበሩ ናብ ሰባት ፎከስ ክትገብሩ ተጀሚርኩም ክትድርብይዎ ኢኹም ዳንኤል ኣብ ምዕራፍ 6 እንዳንበሳ ክድርበ ከሎ ናብቶም ኣናብስ ኣይኮነን ፎከስ ገይሩ ናብ ጎይታ እዩ ነቲ ዝፀዋዓና ጎይታ ንዑ ፎከስ ንዑ እሱ ይዝሓተና ሰባት ይሓትና እዮም ጽባሕ ንጎ ኦፍ ኮርስ ኩላትና መንበር ፍርዲ ኮፍ ክንብል ኢና ነፍሲ ወከፍና ክንሕተት ኢና ግን ንዑ እንዳርኣና እንታ ክንገብር ኣለና እንጎይ ኣለና ናብቲ ጀማሪ ደምዳሚ እምነትና ዝኾነ ስለዚ ምንጣቕ ምስ ኮነ ትንሳኤን ፍርድን ዓስብን ንቅዱሳን ክኸውን ኦኬ መጽሓፍ ቅዱስ ከይና ንርአዮ ትምንጣቕ ነቲ ሓሳባት እንዳርኣና ከይና ትንሳኤን ፍርድን ዓስብን ዝብል ኣብ ቀዳማይ ቆሮንቶስ ምዕራፍ 3:10 ንርአዮ ሰብ ቆሮንቶስ አሸገርት ስለዝነበሩ ጳውሎስ ክጽሕፈሎም ከሎ ኣብ ተቀዳማይ ደብዳቤ እዩ ኣብ ማእከሎም ጉጅለ ምግባር ብግሩፕ ፈላለዩ ነይሮም ርክሰት ነይሩ ምንዝር ነይሩ ብዙሕ ብልሽውና ኣብቲ ማሕበር ስለዝነበረ ክጽሕፈሎም ከሎ ሓደ ሓሳብ ተዛርዩ ብዘይቲ ቀዳይ ቆሮንቶስ ምዕራፍ 3:10 ብዘይቲ ስሩት መሰረት ንሱ ኢየሱስ ክርስቶስ ካልእ መሰረት ሓደ እኳ ክስርዝ ዝኽእል የልቦን እሞ ኣነ ከም ዝተዋህበ ንጸጋ ኣምላኽ ብልሓተኛ ሃናጽ ኮይነ ነቲ መሰረት ኣይገበርክዎ ሰረትክዎ ረዮ ሕጅብ ዘሎ ቃል ሓደ ካልእ ኣብ ልዕሊኡ ይሃንጽ ነፍስ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ መጽሓፍ ቅዱስ ደጋጊሙ ንቑሓት ኩኑ ተጠንቀቑ ክንጥንቀቕ ከም ዘለና ደጋጊሙ ይምህረና ስለዚ ከመይና ክንሃንጽ ከም ዘለና እግዚአብሔር ኣምላኽ ዝሃበና ዘበለ ጸጋ ከመይ ጌርና ከነሽርፎ ከም ዘለና ተጠንቂቕና ኣብታ ማሕበር ክርስቶስ ታይ ክንገብር ከም ዘለና ክንሃንጽ ከም ዘለና ይነግረና ኣሎ ጳውሎስ ሓደ እኳ ኣብ ልዕሊ ዛ መሰረት እዚኣ ወርቂ ብሩር ክቡር እምኒ ወይ ዕንጨይቲ ወይ ሳዕሪ እንተሰርሐ እታ መዓልቲ እቲኣ ብሓዊ ክትግለጽ እያ እሞ ይብለና ኣብ ማቴዎስ ምዕራፍ 6:1 ዘፍርሃኒ ቃል ኣሎ ዘፍርሃኒ እግዚአብሔር ኣምላኽ ንፈሪሳውያን ክሪኦም ከሎ እንታይ ኢልዎም ኣሎ ግቡዛት ኢልዎም ኣሎ ኣክተርስ ድራማ ዝሰርሑ ዝዋሱ ኦኬ ኣብዚ ምድሪ ክትዋሳእ ትኽእል ኢኻ ሰባት ልብሰብ ሓሳብ ሰባት ክምርምሩ ስለዘይክእሉ ኣብ ቅድሚ ሰባት ብዙሕ ድራማ ክትሰርሕ ትኽእል ኢኻ እግዚአብሔር ኣምላኽ ግን ኣይዕሾን እዩ ኩሉ ትገብሮ ዘበለ እንታይ ገብሮ እዩ ይርአዩ ስለዚ እታ መዓልቲ ክትግለጽ እያ ክትቀልዖ ኢኻ ክትጋሃድ እያ ካብኣኻ ዝመልቕ ወላ ሓደ ሰብ የለን ኦኬ ዓድኻ ይጣዕመካን ትወፅእ ኬና ይጣዕመካን ትቕይር ቢዝነስ ትጅምር ካልእ ቢዝነስ ትቕይር ካብ መንበር ፍርዲ ግን ወላ ሓደ ዝመልቕ የለን ኣብቲ ዙፋን ኮፍ ምስ በልና እታ መዓልቲ ምስ ተጋህደት እታ መዓልቲ እንታይ ክትገብረና እያ ክትቀልዓና እያ ግብሪ ነፍሲ ወከፍካ እንታይ ክገብር እዩ ክጋሃድ እዩ ናይ ነፍሲ ወከፍ ግብሪ ንግብሪ ነፍሲ ወከፍ ከዓ ከመይ ምዃኑ ተሓዊ ክፍትኖ እዩ ቸክ ገብሮ እዩ ተሓዊ ክፍትኖ እዩ بتخكل دينا أملاك نبيرو ويس نرأسو تحاول تشك جبري سب أبلعلو سب أبلعلو تهنسعيو أنت أنا علو أنت يجبري عصبي قبليو عصبو قبليو مالتي يا بير أملاك سلا زفرج قفع أملاك يكونن كله تجبرون تخاف لواجا زرع أملاك كم سبا يكونن جابير كم تزخد كايو كم جبر خان تاي جبركا يفديكا أدون بزيق زبال حدا نقصتا جيرو ننقصتات يمانيت إدومن تعبى جروم من تاي جبرم نيرو يقرص نيرو أهداوان من كم زناقرم يهودا ترايب من كم زناقرو أملاخ حناق فدس لزدلي لك حزوم تايم جيرومو يدون أجرون قريص أمه حدا قال تزاريو جابير أملاخ كم إيده بني كم عصبي كفيل النيرو جابير أملاخ عصبي ذهب أملاخي نأملاخ كنفوره لنا الزينة كنفوره لنا حدا كابتي أبناء أموتن هوسيان جيزي زجر من نجرتاي تهزبي حدا سبعي نبحان سبيت خيدو آتي منزيروس مليسوخ أودوس نبتع سبيتي آتو እግዚአብሔር አምላክ ከምዘለ እግዚአብሔር በበዓል ሆሴ በበዓል አሞጽ ገይሩ ተመለሱ አካይዳኩም ሕማቅ አሎ ንቃልዎት አማልክት ተምሉ ኩለኩም ካህናት ጉቦሎም ኢዶም ነቢያት ሓሶት ክዛረቡ ጀሚሮም እዚ ሁሉ ክኾን ከሎ እግዚአብሔር አምላክ ክምለሱ ደጋጊሙ ተዛሪቦ ሓደ መዓልቲ በአሶር መንግስት ገይሩ ታይ ከም ዝገበሮም ከም ዝወሰዶም ይነግረና ስለዚህ እግዚአብሔር ዝብለና ቃሉ ከነቅልበሉ ጽቡቅ እዩ
መጀመሪያ ጥበብና አምላኽ ምፍራይ አምላኽ ክንፈርሆ ኣለና እግዚአብሔር ዓቢ ዛክፖነ እንታይ ዝብል እግዚአብሔር አባ ሓጎና አባ ሓጎኹም ኣይኮነን አባ ሓጎኻ ጌጋ ገይሩ ከምዚ ሸለል ዝብለካ ዓይነት እግዚአብሔር ኮማ ዓይነት አምላኽ ኣይኮነን ቅዱስ እዩ ዓቢዩ ክፍራህ ዘለዎ ኸ አምላኽ እዩ ዓስቢ ክቕበል እዩ ትዕዮ እንተነደደ ግና ዓስቡ እንታይ ይገብር እዩ ክስእን እዩ ንርእሱ ግና ክድሕን እዩ ግና ከም ትበሓው ሓሊፉ ዝድሕን እዩ በዓል ጳውሎስ እዚ ኩሉ ጉዮም ኣኽሊል ክቕበሉ እዩ እዚ ኩሉ ዝጎይዎ ዝነበሩ ንሽልማት እዩ ኣብ ቀዳይ ጢሞቴዎስ ምዕራፍ 4:6 ክዛረብ ከሎ ጉያይ ወዴ እምነተይ ሓልየ ሰናይ ገሊ እምነት ተጋዲለ ኣምላኽ ንዓይ ኣኽሊል ኣዳሊለ ኣሎ ሕጂ ክስዋኤ ክኸይደ ናይ እምነት ኣቦታትና እዛ ኣብነት እዚ ኮዮም ገዲፎምልና ከይዶም ሰብ ኣብ ዓለም ዘሎ ንዓለም ከፍቅር ተጀሚሩ ልጓም ዘይብሉ እዩ ዝኸውን ፈሎ ይልቀቕ ማለት እዩ ስለዚ ኣምላኽ ዓስቢ ክህብ እዩ ዓስቢ እንዳሓሰብና ከነገልግል ፅቡቕ እዩ ዳትዋያን በዓል ጳውሎስ እኮ እዚ ኩሉ ነገር ኣብ ህይወቶም ክወርዶም ከሎኮ ጥዒሞም ማእስ ኮይኑ ይሓልፉ ነይሮም ግን ነቲ ጎይታ እንዳራዩ ዓስቢ ዝህብ እንዳሓሰቡ ዓስቢ ክቕበሉ እንዳሓሰቡ ይጎዩ ስለ ዝነበሩ እዮም ስለዚ ካብ ትንሳኤ ማንም ከትርፎ ከም ዘይደልኒ ጳውሎስ ኣብ ቀዳይ ኣብ ፊልጵ ምዕራፍ 3 ነጊሩሉ ኩሉ እንድሕሪት እንዳረስዐ ናብ ቅድሚት ናብ ተዓስቢ እንዳተመጣጠረ ናብ ምሽላም ናብ ዓስቢ ካብኡ ከትርፎ ዝደሊ ካብ ጎይታ ከትርፎ ዝደሊ እንዳደርበየ እንዳሓደገ ናብ ቅድሚት ክኸይድ ከሎ እዩ መጽሓፍ ቅዱስ ዝነግረና ስለዚ ኣብ መጽሓፍ ቅዱስ ከም ኢልና ካልኣይ ቆሮንቶስ ምዕራፍ 5 9-10 እውን ንራእዮ ነፍስ ወከፍና ነታ ብስግኡ ከሎ ዝገበሮ ሰናይ ኮነ ወይ እከይ ምእንቲ ክቕበል ኩላትና ኣብ መንበር ፍርዲ ክርስቶስ ብግዲ ክንገሃድ ኢና በማ ይብሎ ኮፍ ክንብል ኢና ንዓኻትኩምን ንዓናን ሓደ መዓልቲ ኮፍ ከብለና እዩ ዘይሓድግ ኣምላኽ ስለ ዘሎ ጻድቕ ስለ ዝኾነ ኣብ ኣምላኽ ጉቦ የለ መህደም የለ ማለት እዩ ኮፍ ምስ በልካ ታዝ ዝኸድከያ ታዝ ገበርከያ ኣብ ወፃእና ኣብ ደገን በኣ እንታይ ገብረካ ይፈርደካ ስለዚ ድማ ኣብ ስፍራና እንታ ኣሊና ወይ ኣብ ወፃኢ ንዑ እንታ ክንገብሮ ከንሐጉሶ ንፅዕር ኣለና ይብለና ስለዚ ሽልማት ክኸውን እዩ ኦኬ ምስ ተነጠቕና ኣብ መጽሓፍ ቅዱስ ብዛዕባ ፕሪ ትሪቡሌሽን ኣብ 4 ይኽፈሉ ኦኬ 4 ቪው 4 ኣጠማምታ ኣሎ ቤተክርስቲያን መጀመርያ ዳ ትንጠቕ ኣብ ማእከል ዳ ትንጠቕ ኣብ መወዳእታ ዳ ትንጠቕ ዝብል ሓሳብ ኣሎ ቶም መጀመርያ እንታይ ኢሎም እዮም ዝኣምኑ ፕሪ ትሪቡሌሽን ቅድሚ መከራ ታ ከምታ ዓንቶ ዝበልኩም ቤተክርስቲያን እንታይ ትኾን ፀረ ክርስቶስ ቅድሚ ምግሃዱ እቲ ሓንቲ ዓመት እቲ ሓንቲ ሰሙን ኢልዋ ዘሎ ዳንኤል ቅድሚ ምፍፃማ ቤተክርስቲያን እንታይ ከም ትኸውን ከም ትንጠቕ ዞም ፕሪ ትሪቡሌሽን ይኣምኑ እቶም ሚድ ትሪቡሌሽን ፀረ ክርስቶስ ኣብዚ ምድሪ ምስ ተጋሃደ 3 ዓመትን ፈረቓን ንዓለም ምስ ሰበኻ ኩሉ ነገር ክዕርም ጀመረ እስራኤልን ፍልስጤምን ነገራት ተዓሪቑ መቅደስ ምስ ሰራሓሎም ንኣይሁዳውያን ድሕሪ 3 ዓመትን ፈረቓን ሓሰማ ምስ ሰውአ ኣብቲ ቤተ መቅደሶም እንታይ ኮስ ኢተፋንስ ከም ዝገበሮ ኣብ ዳንኤል ምዕራፍ 8 ከይድና ክንሪኦ ከለና ብድሕሩ ነቲ ኺዳ እንታይ ክገብሮይ ከፍርሶይ ብድሕሩ ያ ቤተ ክርስቲያን ትንጠቕ ኢሎም ይኣምኑን ይምህሩን እቶም ሳልሳይ ፖስት ትሪቡሌሽን ቤተ ክርስቲያን በቲ መከራ ናይ 7 ዓመት ተሓልፍያ ጎይታ ክገሃድ ኮላ እንታይ ትኸውን ኣብ ኣየራት ንጎይታ ትቕበሎ ኢሎም ይኣምኑ ማለት እዩ ቶም ራብዓይካ ፓርሻል ወይ ከዓ ክፍላዊ ትሪቡሌሽን እዚኣቶም እንታይ ኢሎም እዮም ዝኣምኑ ድልዋትን ንቑሓትን ዝኾኑ ክርስቲያን ጥራዮም ቅድሚ 7 ዓመት ቅድሚ መከራ ተነጢቖም ዝኸዱ ኦኬ እዚ ሕጂ one saved always saved ዝብል እምነት ትምህርታት ንኣማኒ ፓራላይዝ ገይርዎ እዩ ትፈልጡ ዲኹም ፓራላይዝ ገይርዎ እዩ መጽሓፍ ቅዱስ ዝነግረና ግን ጎይታ ድንገት ከም ዝመጽእ ተዳሊና ክንጸንሕ ከም ዘለና ድንገት ይኸውን ነዚ እንዳረኣኹ ከለኹ እንታይ ይርአ ነይረ አንጌሊካ በዓል አንጌሊካን ቸርቻት ኣብ በዓል ዓዲ እንግሊዝ ዘለዋ ሕጂ እንታይ ፈቒደን ኣለዋ ክርስቶስ ይስበኽ ኣብቲ ፑልፒት እንታይ ፈቒደን ኣለዋ ሆሞሴክሹዋልስ ጌ ሌዝቢያንስ መርዓ ክገብሩ ከለውሲ ክባርኽዎም ፈቒዶም ኣለዉ ሕጂ ብቲ ቸርች ብለስ ገብርዎም ቃል ኪዳን ዋላ እኳ ተዘየሰርዎምሲ ይባርኽዎም ኣብ ምድሪ ከም ድሌትካ እንዳነበርካ ከም ድሌትካ እንዳተመላለስካ ናይ ጎይታ ናፍቆት ጽምዓት ዘይብልካ ብሓሳብካን ብፍቓድካን ተገዚእካ ንሓሳብካን ንፍቓድካን እንዳነበርካ ከመይ ጌርና ክንጠቕ ንሓስብ መጽሓፍ ቅዱስ ከምኡ ይምህረና እዩ ኤፌሶን ምዕራፍ 1 ክሳብ ምዕራፍ 3
أملاخ بود بكريستوس زجبرلنا نجاري مهرنا بأمنة بتصقعنا دحينا بجبرنا يكوننا دحينا جن كاب معرف 4 ساعة شديشته كن كونو زلنا نايز نجرنا نتستوعنا للصوعة بقعد كوينا كن ملالس في متحف قدس زنجرنا ready كن كون نقولي تعمل ساعات وخنصبه كن نافقه باولوس مارانات هايلو أبكرنتوس كزارب كله سمعاتو نافقاتو دليتو هنجر نيروم نأمنة تبوتاتنا مساعاتو ندا تتصبي يوم حليفهم محرت كبار لنا أملاك completely كو مساعات زين سب كله زمن عندنا بزعبا مساعات زين ذكروا زمن أبز مدرن نبرينا نمثل that's why سب ready تخويني زتنقق ready تخوينو حتى أتكتسأليو ready تخوينو قفعن علامات منيتن كحدقيو كدالو يزدلي that's why باولوس صقا أملاك تجاهيد له مدحنا أمتيو نايت بروه أملاك ناقويتنا يسكرسوس مساعات لا تتصبنا يلو قفعن علاماتن كحنا كم يجرنا بقدسنا كم ننبري مصحف قدس نقرنا ما رانا تاخن نبل كندالو تدالينا خنصنح كارنال سبات كتورفيوم مترافالو مصحف قدس يزمرنا دلوات كنكون كنصبيو مساعاتو خنافق لبنا تتحيز له محرات اندا قبرنا ذات شاي كوي سيطان كحزكا زدلو مالتي بزح نجار كفتنا كايمت كترفكا سلازدلي سازي أبربعته يخفلوا أنا زرد أنتي partially دلوات زقون خبز مدرنتاي كم زقبرو نقولتها أب آيرات كم زقبلوه كنس اللينا يوحنس كزارب كل حواتين تايلنا له بمساعته خين حفرسي بو كنا بركم زلنا نجيرنا دلوات كنكون نقحات كنكون استدالنا كنكون قفعي علامات تمنيت كحينا نقويتانا تستبجونا كنصبه بقدسنا بالصدقي رخصت زبله قبر السقا زبله كنعلي بمنفس تملالو سمو قبر السقا كتفصمون يقوم يلنا له أبتنت زموتلنا جمار إمنتنا زغون قويتا نعو كنتصبه مسعاتو ندا تتصبنا ندا نافقنا نعو كنتصبه እግዚአብሔር كردአና نتسأل حواتي يعني تكفت اللين ولا እግዚአብሔር አቦ ردአና بقويتا بيسوس كريستوس نازراوي بكل ነገር ድልዋት ክንከውን ደግፈና يعني تناقفت بشم يسوس كريستوس نازراوي እግዚአብሔር حساباتنا شفت زغبر زبله يبتن سغانا بزغيرو حساباتنا شفت زغبر بحلاف ነገር نحلاف ነገር ኃይልና ጉልበትና እንክንብ ዝገብር ዘበለ ይበተን በጎይታ በኢየሱስ ክርስቶስ መጻአት ካኽናፍቅ ማራናታ ክንብል ክትረዳና ንጸልለና መጻአት ካንናፍቅ ወልድ ክንከውን ረዳና በጎይታ በኢየሱስ ክርስቶስ رخصت كنصل رخصت كنفنفن عمص كنصل بغويታ بኢየሱስ ክርስቶስ ናዝራዊ ደገፍ ካን ረድኤት ካን አብልዕለና ይኹን حديركم كاب كلام مزمور داوود ميزان عشرة شمونتن كاب خادس كاب أربعة እግዚአብሔር ሰናዩሞ ምህረቱን ዘላለም ይነብርሞ አመስግኖ ምህረቱን ዘላለም ከምዝ ነበር እስራኤል ይበል ምህረቱን ዘላለም ከምዝ ነበር ቤት አሮን ይበል ምህረቱን ዘላለም ከምዝ ነበር ነቶም ንእግዚአብሔር ዝፈርხო ይበል እጅም ሳይኮይና ከነመልኺና ካብዘለና ይኻፊልና ከነመልኺና
የበዛለት እንደኔ ያለ እንደኔ ያለ ሰው አቤት ጸጋ የበዛለት እንደኔ ያለ እንደኔ ያለ እንደኔ ያለ ሰው አቤት አቤት ምሕረት የበዛለት እንደኔ ያለ እንደኔ ያለ ሰው አቤት ጸጋ የበዛለት እንደኔ ያለ እንደኔ ያለ እንደኔ ያለ ሰው የበዛለት እንደኔ ያለ እንደኔ ያለ ሰው አቤት ጸጋ የበዛለት እንደኔ ያለ እንደኔ ያለ እንደኔ ያለ ሰው አቤት አቤት ምሕረት የበዛለት እንደኔ ያለ እንደኔ ያለ ሰው አቤት ጸጋ የበዛለት እንደኔ ያለ እንደኔ ያለ እንደኔ ያለ ሰው ያመስግንም እንጂ ስላደረክለት ሌላ ምን ቃል አለው? ሌላ ምን ቃል አለው? ላመስግንም እንጂ ስላደረክለት ሌላ ምን ቃል አለው? ሌላ ምን ቃል አለው? ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ተግቤ ልኑር ተግቤ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔ በርቶልኝ የውስጥ ሐሳቤ ክብርን አይቼ ልኑር ተግቤ ልኑር ተግቤ የምፈልገው አንተን ነው አንተን ነው አንተን ነው
ሌላው በሙሉ ቀሪ ነው ቀሪ ነው ቀሪ ነው እኔ የምፈልገው አንተን ነው አንተን ነው አንተን ነው ሌላው በሙሉ ቀሪ ነው ቀሪ ነው ቀሪ ነው እኔ የምፈልገው አንተን ነው ሌላው በሙሉ ቀሪ ነው ሁሌ የምናፍቀው አንተን ነው ሌላው በሙሉ ቀሪ ነው ቀሪ ነው ቀሪ ነው ቀሪ ነው ቀሪ ነው ጠፊ ነው ጠፊ ነው ጠፊ ነው ጠፊ ነው ጠፊ ነው እኔ የምፈልገው አንተን ነው አንተን ነው አንተን ነው ሌላው በሙሉ ቀሪ ነው ቀሪ ነው ቀሪ ነው እኔ የምፈልገው አንተን ነው ሌላው በሙሉ ቀሪ ነው ሁሌም ምናፍቀው አንተን ነው ሌላው በሙሉ ቀሪ ነው እኔ የምፈልገው አንተን ነው ሌላው በሙሉ ቀሪ ነው ሁሌም ምናፍቀው አንተን ነው ሌላው በሙሉ ቀሪ ነው ቀሪ ነው ቀሪ ነው ቀሪ ነው ቀሪ ነው ጠፊ ነው ጠፊ ነው ጠፊ ነው ጠፊ ነው ክፉ ዘመን ጎይታ ንዓኻ ከብብ እዝዩ ትድሌተይ ንፍኻ ክህጎስ በዓይ ምስለት ኩሉ ተረፍ ዓመታተይ ንዓኻ ይኹነለይ እግረካ ጎይታ ኢየሱሰይ ኣብዚ ክፉ ዘመን ጎይታ ንዓኻ ከኽብር እዝዩ ትድሌተይ ልብኻ ክህጎስ በዓይ ምስለተይ ኩሉ ተረፍ ዓመታተይ ንዓኻ ይኹነለይ እህበካ ጎይታ ኢየሱሰይ እንካ ሕይወተይ እንካ ክበረሉ ኢኻ ሕያው ቅዱስ መስዋዕቲ የረቕርበልካ እንካ ንስኻ ዝደልዮ ከምቲ ናይ ልብኻ ጎይታ ተጠቐመለይ ንኽብርኻ እንካ ሕይወተይ እንካ
تدليو كم تناي لبخا قويتا تتغملي نغرخا انكا هيوتي انكا كبرلو يخا هياو قدوس مسواتي يرغبنكا كمتي نسخا تدليو كمتي ناي لبخا قويتا تتغملي نغرخا كابخا تبالي من بار يدلني نسخا زي بلوس عيبنا يوني يسوسي نسخايو نعيز بشني يوتي بكالهو بين خاطحتني كابخا تبالي من بار يدلني نسخا زي بلوس عيبنا يوني يسوسي مساقايو نعيز بشني يوتي بكالهو بين خاطحتني كابخا تبالي يسي عينبني يبكاي هيوتي نظري عيقونتي عيلني سنتي بسخات تتقبلو يبكاي يسوسي بيخاف مرنو زمني ببلو نعماي سنتي يسوس ناتكاي عني ناكالي عيقون زترفع عمتاتي نعسي عينبني يبكاي هيوتي نظري عيقونتي عيلني سنتي بسخات تتقبلو يبكاي يسوسي بيخاف مرنو زمني ببلو نعماي سنتي يسوس ناتكاي عني ناكالي عيقون زترفع عمتاتي نرسي عينبني يبكاي هيوتي نظري عيقونتي عيلني سنتي بسخات تتغملو يبكاي يسوسي بيخاف مرنو زمني ببلو نعماي سنتي يسوس ناتكاي عني ناكالي عيقون كابخا تبالي من بار يدلني نسخا زي بلوس عيبنا يوني يسوسي مساقايو نعيز بشني هيوتي بكالهو بين خاطحتني كابخا تبالي من بار يدلني نسخا زي بلوس عيبنا يوني يسوسي مساقايو نعيز بشني هيوتي بكالهو بين خاطحتني كابخا تبالي من بار يدلني نسخا زي بلوس عيبنا يوني يسوسي مساقايو نعيز بشني هيوتي بكالهو بين خاطحتني زترفع عمتاتي نرسي عينبني يبكاي هيوتي ناتي عيقونتي عيلني سنتي بسخات تتقبلو يبكاي يسوسي بيخاف مرنو زمني ببلو نعخاي تنبير يسوس ناتكاي عني ناكالي عيقون زترفع عمتاتي نرسي عينبني يبكاي هيوتي ناتي عيقونتي عيلني
مسواتي قربلك كمتي نسخات لليو كمتي نايل بها قلت تتغملي هيوتيك كبر اللويها لياو قدوس مسواتي قربلك كمتي نسخات لليو كمتي نايل بها قلت تتغملي كاب كوني تعويت ناتي كم تخكاي ملو زمني كم مرستاني اتان قعتي نادسكاتي تمسكن كبير زيكاب كوني تعويت ناتي كم تهكاي ملو زمني كل جيزي كبر لكا يدك عقيمة يغبر سبكا سجني عتيم بلسكا حدش كبر ديوز اللوكا عيدك مني عتيم بلسكا عيلي هدس انكب لبكا سجني عتيم بلسكا حدش تمرن ديوز اللوكا كله جيزي كبر بلكا ددك عقيمة يغبر سمكا يغبر سمكا عيدكني عتيم بلسكا ليه الدس انكب لفكا عيسجني عتيم بلسكا حدش كبر ديوز اللوكا عيدك مني عتيم بلسكا
ንግደስ እንከም ንበጋ አይሰግኔ አቴም መቅደስካ ሓድሽ ክብርን እዩ ዘለካ ንጉሰይ ዘላለም ንገሰኒ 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 ፈቲሃለሁ ተሰማሚዑኒ ንስኻ ትነግሰኒ ኣነ ከንግሰካ ዘመነይ ከሕልፎ ኣብቲ ትልኻ ንስኻ ክትገዛኒ ኣነ ግዛእካ ምዋለይ ክኾነለይ ኣብቲ ትልኻ ዘላለም ንገሰኒ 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 ፈቲሃለሁ ተሰማሚዑኒ ንስኻ ክትነግሰኒ ኣነ ከግዛእካ ዘመነይ ከሕልፎ ኣብቲ ትልኻ ንስኻ ክትገዛኒ ኣነ ግዛእካ ምዋለይ ክኾነለይ ኣብቲ ትግኻ እንካ ግጅውን ሂወተይ እንካ ሎሚ እውን ዘሎኒ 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 እንካ ግጅውን ሂወተይ እንካ ታዘላትኒ ንዓኻ ዘይከውን ኣይሁነኒ እንካ ኩለንተናይ ንስኻ ውረሰኒ እንካ ሕጅውን ሂወተይ እንካ ታዘላትኒ ንዓኻ ዘይከውን ኣይሁነኒ እንካ ኩለንተናይ ንስኻ ውረሰኒ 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 ኩለንተናይ ውረሰኒ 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 ኩለንተናይ ውረሰኒ ወንነኒ ወንነኒ ኩለንተናይ ወንነኒ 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 ኩለንተናይ ወንነኒ ምለኸኒ ምለኸኒ ኩለንተናይ ምለኸኒ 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 ኩለንተናይ ምለኸኒ እንካ ሕጅውን ሂወተይ እንካ ታዘላትኒ ንዓኻ ዘይከውን ኣይሁነኒ እንካ ኩለንተናይ ንስኻ ውረሰኒ እንካ ሕጅውን ሂወተይ እንካ ታዘላትኒ ንዓኻ ዘይከውን ኣይሁነኒ እንካ ኩለንተናይ ንስኻ ውረሰኒ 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 ኩለንተናይ ውረሰኒ ውረሰኒ በል ወስኪ ውረሰኒ ኩለንተናይ ውረሰኒ ወንነኒ ወንነኒ ኩለንተናይ ወንነኒ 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 ኩለንተናይ ወንነኒ ምለኸኒ ምለኸኒ ኩለንተናይ ምለኸኒ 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 ኩለንተናይ ምለኸኒ
كصنحكم حانت تغسي كاب رومي كان ببيع شو أملخنا قصيلة رومي شو متسالسان حدا إن بأرسي بزعبا إذن جلسي أنت هيك نبلينا أملاخ مسانا هبكونا من يوزق قومنا آمين أملاخ مسانا هبكونا زق قومنا يلن آمين شخا أنا أملخينا زيت غلو يلنز خبدك كتوارخنا سلازم فتخا كله قالي حيال أملاكها كفندين تخون دبنا برتعزنا أثني بكارينا لو نسخة كم كدم كايخا مستيقرون زلوات كرمها كفندين تخون دبنا برتعزنا أثني بكارينا لو نسخة كم كدم كايخا مستيقرون زلوات كرمها زسانكا يلن زسانكا زيت غلو يلن زخبدكا كتوارخنا سلازم فتخا كلو غالي حيال أملاكها زسانكا يلن زسانكا زيت غلو يلن زخبدكا كتوارخنا سلازم فتخا كلو غالي حيال أملاكها كفندين تخون دبنا برتعزنا أثني بكارينا لمو ونسخة كم كلام كايخا مستيقرون زلوات كرمها كفندين تخون دبنا برتعزنا أثني بكارينا لمو ونسخة كم كلام كايخا مستيقرون زلوات كرمها زسانكا يلن زسانكا زيت غلو يلن زخبدكا كتوارخنا سلازم فتخا كلو غالي حيال أملاكها زسانكا يلن زسانكا زيت غلو يلن زخبدكا كتوارخنا سلازم فتخا كلو غالي حيال أملاكها تمال اللؤمن نزل عالم سيسوس كويتايو زمسلو يلن تمال اللؤمن نزل عالم سيسوس كويتايو
زمسلو يلا زمسلو يلا تمال اللومن نزل عالم يسوس ويتايو زمسلو يلا زمسلو يلا تمال اللومن نزل عالم يسوس ويتايو زمسلو يلا زمسلو يلا بزحات حالفهم باب زمناتو زمن كيلوتو زمن لويطاتو نسخاكن يسوس على خبز فانكا زمنات انجزين زي لويطكا نسخاكن يسوس على خبز فانكا زمنات انجزين زي لويطكا تمال اللومن نزل عالم يسوس ويتايو زمسلو يلا زمسلو يلا تمال اللومن نزل عالم يسوس ويتايو زمسلو يلا زمسلو يلا بزحات حاليهم باب زمناتو زمن هيلوتو زمن لويطاتو نسخاكن يسوس على خبز فانكا زمنات انجزين زي لويطكا نسخاكن يسوس على خبز فانكا زمنات انجزين زي لويطكا تمال اللومن نزل عالم يسوس ويتايو زمسلو يلا زمسلو يلا تمال اللومن نزل عالم يسوس ويتايو زمسلو يلا زمسلو يلا تمال اللومن نزل عالم يسوس ويتايو زمسلو يلا زمسلو يلا كنتاتي سجيرة زغرلو من سلاتي تحيسة زغرلو نغزر غزليلة زغرلو منفس نيو عوشتك وينو زفتنني حيلي حابسو قبعتو يو عوشتك وينو ززمرني مملسو نقراتي حليبة زغرلو كونتاتي سجيرة زغرلو نصلاتي سعيرة زغرلو نغطي غزليلة زغرلو منفس نيو عوشتك وينو تزمتلني حلي حاسو ابعتو يو عوشتك وينو تزمرني مملسو عزت مني على النوم صار يغين بيتيو كلو مكانك كنتي زمتو تعاولو النفاس تقاني حبي حياة يسوس حيستمعيو مكانيكتو ويتاهي وتاي عبان بيزلو حسيتم يا مكانيكتو ويتاهي وتاي عبان بيزلو حسيتم مني على نقوم ساي رغيب ميديو كلو مكانك كنتي زمتو تعاولو النفاس تقاني حبي حياة يسوس حيستمعيو مكانيكتو وتاهي وتاي أبان بيزلو حيسكتم يا مكانيكتو وتاهي وتاي أبان بيزلو ألو مساي أمانيل ألو مساي ألو مساي أمانيل ألو مساي بيني يكون كن ألو مساي
كبرتعني الله مساي كلملمني الله مساي بيني يكون الله مساي عيفرحني الله مساي كبرتعني الله مساي كلملمني الله مساي أولوني بسمتي زي استمني لعل ما عبر زغيرني أولوني بسمتي زي استمني قالولني تتوهرني عبلعل مايات تسكو مني قالولني تتوهرني عبلعل مايات تسكو مني لعل ما عبر زغيرني أولوني بصمتي وزي استمني لعل ما عبر زغيرني أولوني بصمتي وزي استمني قالولني تتوهرني عبلعل مايا تسكو مني قالولني تتوهرني عبلعل مايا تسكو مني عسيتمني عيون قمصاي نغيب زيوت كله مقدر نفسي سمتو ساولو نفاس تقاني حبيب حياس يسوع حياس تمانيو مكالي كتو وتاهي وتاهي أباني سلو عسيتني مكالي كتو وتاهي وتاهي أباني سلو ألو مساي ألو مساي أماني ألو مساي ألو مساي ألو مساي أماني ألو مساي بيني يكون ألو مساي عيفرحني ألو مساي كبرت عني ألو مساي كلملمني ألو مساي بيني يكون ألو مساي عيفرحني ألو مساي كبرت عني ألو مساي كلملمني ألو مساي كباري لندي زي تقبها نداقي لندي كبر زبلكا كبر زبلكا نقاسي لندي زي تقبها نداقي لندي كبر زبلكا كبر زبلكا تزمركو كبر الليل كبر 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 تشبشبكو كبر الليل كبر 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 نخبر غايقون الليل كبر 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 تزمركو كبر الليل كبر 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 تشبشبكو كبر الليل كبر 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 نخبر غايقون الليل كبر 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 تويت داري زين الكامبر تويت سالي زين الكامبر تويت داري زين الكامبر تمسا سالي زين الكامبر لعلو كله يسوس كبلي لعلو كله يسوس كبلي لعلو مانم يسوس كبلي لعلو مانم يسوس كبلي لعلو كله يسوس كبلي لعلو كله يسوس كبلي لعلو مانم يسوس كبلي لعلو مانم يسوس كبلي تويت داري زين الكامبر تمسا سالي زين الكامبر تويت داري زين الكامبر تمسا سالي زين الكامبر لعلو كله يسوس كبلي لعلو كله يسوس كبلي لعلو مانم يسوس كبلي لعلو مانم يسوس كبلي عايزة تمني على الرمزاي
ተሰሚቱ